ሰላም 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 ሰላም፣ ከመይ ትኾኑ? ከመይ ኣለኹም? ታደሓን ዶ ኣለኹም? የ ኦራይት፣ ከምቲ ልሙድ ከዓ ሓበሻ ኤዱኬሽን መፂናኩም ኣለና ኣሕዋት። ሰላም ክትህልው እንዳተመነና፣ ያ ናይ ሎማዓንቲ ከም ትሪእዎ ዘለኹም ኣርእስትና ኣብኡ ኢና ነተኩር። ድምፂ ይስማዕ እንተልየ እስኪ ሓደ ሓደ በልኹም። ብዛዕባ ናይ ኣብ 2025 መደብ ናይ ምዕዳግ ገዛ ዘለዎ ምዕዳግ ኢና ንዛረብ ዘለና። እንታይ ደኣ ምግዛእ ዘይትብላ? ኖ ኖ ኖ፣ ምዕዳግ። This is original ትግርኛ፣ ራይት? ሕረ Here you go. Thank you. Go. Oh, yeah. Yep, thanks, Robbie. Yeah. Bye. Bye. ምዕዳግ። ኦኬ፣ ኣብ 2025 ገዛ ክንገዝእ እንድሕር ኮይና ሰምሃው ክንፈልጦም ዝግባኣና ነገራት ኣሎ። ቅድሚ ናብኡ ምእታውና እዚን ሰለስተ ነጥብታት ሕዙለይ ይደሊ ኣሕዋት። መጀመርያ ገዛ ክትገዝእ እንድሕር መደብ ትሓስብ ኣለኻ ኮንካ ኣብ 2025፣ I know እዚ ብዛዕባ እዚ ናይ ገዛ ናይ ትራምፕ ዘምፅኦ ዘሎ we hell of hell 2025 ቢዚ ክንከውን ኢና for sure። ምክንያቱ ሓድሽ ሕግታት፣ ሓድሽ ብዙሕ ነገር ኣሎ ማለት እዩ። Plan to buy, Alison. Okay, thank you. Welcome. So መጀመርያ ሰለስተ ነገር ኮንሰርን ክትገብሩ ኣለኩም ኣሕዋት። ቀዳመይቲ ናትኩም ክረዲት ስኮር ብዝተኻእለ መጠን ልዕሊ 740 ክኸውን ኣለዎ። So 740 ከመይ ጌርና ንዝገብሮ ንብል ኣሕዋት፣ very easy። ዝኾነ ዘይከፈልኩሞ ዕዳ፣ ደብት፣ ኣብ ክረዲት ስኮርኩም ዘሎ እንድሕር ኣልዩ፣ maybe yellow, red ምልክታት ኣለዎ። Pay off፣ ክረዲት ዲስፒዩት ግበሩ ምስተን ሰለስቲኦም፣ ክሊን ግበሩ 3 ወርሒ 4 ወርሒ፣ ወይ ገንዘብ ከፊልኩም ድዩ ወይ ገለ about 6 months ክሊን ክኸውን ይኽእል እዩ። This is I do personal ከምኡ ገይረ ማለት እዩ። ናይ መኪና ምኽፋል ሚስ ገይረ፣ ጋሻ ዓሻ ኩሉ ሻዕ፣ then ክረዲተይ ሬድ ኮይኑ ተባላሽዩ ማለት እዩ። 60 መዓልቲ ገለ ምስ ደንገኹ፣ then I have to ካልእ ፕሮሰስ ምስ ከድኩ፣ then oh yeah፣ ዘይከፈልካዮ ቢል ኣለካ ኣብዚ፣ ስለዚ እንተዘይከፊልካ ክረዲትካ ሬድ ስለ ዝኸውን ወይ ከዓ የለው ይኸውን፣ ከይድካ ነዚ ዲስፒዩት ክትገብሮ ኣለካ ማለት እዩ። So ዲስፒዩት ገይረዮ፣ ክሊን ገይረዮ፣ 6 ወርሒ ወሲድለይ ማለት እዩ። 59 ቅርሺ ንወርሒ ይኸፍል ነይረ፣ ሎየራት ሃየር ገይረ ብዛዕባኡ ማለት እዩ። So number one ንሳ። Okay, credit score is number one, number one key። ሰለስተ ክፋል ምሂርና ኣለና ሓበሻ ኤዱኬሽን፣ እንታይ ክረዲት ስኮር፣ ከመይ ጌርኩም ግሮ ክትገብርዎ ትኽእሉ፣ ሰለስተ ክፋል ኣለኩም፣ ብዛዕባኡ ረኣይዎ። Alright፣ ቁፅሪ ክልተ፣ the most important ቁፅሪ ክልተ ኸ ማለት እዩ፣ ኢንካምኩም ግሮው ክኸውን ኣለዎ። ዋል ሜድያም ኢንካም ሕጂ ንሃውስ ክትገዝእ ላይክ 60,000 ኣለኒ እንድሕር ትብለኒ ሊኻ፣ 70,000 ኣለኒ እንድሕር ትብለኒ ሊኻ፣ you are too behind እየ ክብለካ። ብጣዕሚ 60,000 70,000 ኣብ ዓመት too behind ኢኻ ዘለኻ። ንሓደ 400፣ 500፣ 600 ገዝኡ ዋግኡ ዝሓደ ገዛ ክትገዝእ ብሓደ ኢንካም ብጣዕሚ እቲ ዝኸበደ እዩ በፂሕና ዘለና። ወረ ካብ ሎሚ 5 ዓመት 6 ዓመት ተፀኒሕካ ዝኸበደ ዝገደደ እዩ ዝኸይድ ዘሎ። ቅድሚ 3 ዓመት 4 ዓመት ናይ ሓደ ሰብ ኢንካም ይግዛእ ነበረ። ሕጂ ናይ ሰብኣይን ሰበይትን ከማን ሜድያም ኢንካምካ ላይክ ልዕሊ ከባቢ 100,000 እንድሕር ኮይኑ ኳሊፋይ ትኸውን ንሓደ 500,000 ዋጋ ገዛ ማለት እዩ። ቁፅሪ ክልተ ኢንካምኩም ግሮው ክኸውን ኣለዎ። ዋል this is ሓደ ስከሪ ነገር ኣሎ ኣሕዋት። እዚ ትማሊ ኣብ ክላስ ብዙሓት ኤክስፐርት ኣለውና፣ ኢንጂነራት ኣለውና፣ ንፉዓት ብዛዕባ ተመክሮ ዘለዎም። እንታይ ዝብል መደምደምታ ጌርና ትማሊ መሲልኩም? ኦኬ፣ ምስዚ ናይ AI ዝተሓሓዝ፣ ናይ ሮቦትስ ዝተሓሓዝ maybe 6፣ 7፣ 8፣ 10 ዓመት እንድሕር መፂኦም፣ ሮቦትስ እንድሕር መፂኡ፣ ህዝቢ ብምንታይ ሳላሪ እዩ ክነብር ንዝብል UBI ማለት እቲ ኖርማል ዝኾነ ኢንካም ብጋቨርመንት ዝወሃበካ ኣታዊ ብኡ ጥራሕ ኢኻ ክትነብር ትኽእል። ኦኬ፣ እተን ሮቦትስ መፅየን ነቲ ኢኮኖሚ ግሮው ዝገብሮ እየን፣ ሞር ነገራት ከፍርያ እየን፣ ፕሮዳክቲቪቲ ገን ቢ ኣላ። ምክንያቱ እንድሕር ንሳተን መፅየን ስራሕካ እንተሕዲገናኻ ንስኻ ከዓ ኢንካም ክህልወካ ኣለዎ ኳሊፋይ ክትከውን ገዛ ኣሰት ክትገዝእ፣ ራይት? እሱ ሽግር ይመፅእ ስለ ዘሎ ኣብዚ ውሕድ ዓመታት እንድሕር ሴት ኣፕ ተዘይኮንካ ድሓር ኣይተርክቦን ኢኻ። ምክንያቱ ንብሎ ዘለና ንሕና እንታይ ኢና? ኢንካመይ ኣነ ሕጂ እእቱ ኣለኹ 100,000 እእቱ ኣለኹ፣ 120፣ 150 እንዳበልኩ ክኸይድ ይኽእል እየ። ኦኬ፣ 100፣ 150፣ 120 within 5፣ ድሕሪ 5 ዓመት ድሕሪ 6 ዓመት ከግዝኣካ እውን ኣይክእልን እዩ። ተኸታታሊ ኢንካም ናትካ ማዕረ ክንድኡ ግሮው ክገብር ኣይክእልን እዩ። ኢንፍሌሽን ናይ ገዛውቲ ሳፕላይ ኤንድ ዲማንድ እዚ ኩሉ ንመሃሮ ማለት እዩ። ስለዚ እንታይ ኢኻ ክትገብር ዘለካ? ኣብዛ ዘለና ግዜ ሴት ኣፕ ተዘይገርካ maybe ድሕሪ 7 ዓመት ገዛ እውን ክንገዝእ ኣይንኽእልን ኢና። ሓደ ንስኻ ኢንጂነር ክትከውን ትኽእል ኢኻ፣ ንስኻ ከምዚ ናተይ ፋይናንሻል ሰብ ክትከውን ትኽእል ኢኻ። ናህና ስራሕና እንድሕር በቲ ሮቦትስ ብካልእ ብካልእ ተተኪኡ ኣታዊ የብልና። ኣታዊ ተዘይብልና I know UBI ዝበሃል ኣሎ፣ ማለት just normal salary ኮይኑ ጋቨርንመንት ከንብረካ ይኽእል እዩ። ምክንያቱ እተን ካምፓኒ ፕሮዳክሽን መዓት ገብራ እየን፣ ገንዘብ ገብራ እየን፣ ንዓኻ ከነባብረካ እየን። ሓደ ኣፓርትመንት ክሰርሓልካ እየን። ቢሊዮነርስ ኦፍ ቢሊዮነርስ እዮም ክኾኑ። ሚሊዮነራት ሚሊዮነራት ሓደ ኣፓርትመንት ሰሪሖም ኣብኡ ሎው ኢንካም ዶ ሃውስ ኢንካም ዶ ካልእ ካልእ ዶ ክትነብር ኢኻ ማለት እዩ። So that's future እዚኣ ትመፃና ዘላ። Maybe ናዕቢ ክለዓል ይኽእል ዶ? እዞም ኩሎ ሮቦት በዓል ኢላን ማስክ ዝብልዎ ዘሎ፣ ኢላን ጥራሕ ኣይኮን፣ ኣፕል ንባዕላ፣ ጎግል ንባዕላ፣ እዚኦም ኩለን ክሰርሕን ዝብላ ዘለዋ፣ ምክንያቱ that's the business, right? So ሕጂ ሴት ኣፕ ተዘይጌርካ፣ ነገራትካ እንተዘይዕሪኻ፣ 5፣ 6፣ 7 years እቲ ኦፖርቹኒቲ ጠቕላላ ኣይትረኽባና። ምክንያቱ ኢንካም ቀዲ ሪኳየርመንት ናይ ገዛ እንድሕር ንብል ኮይና፣ ኦኬ፣ then ኢንካምካ ከዓ በቶም ሮቦትስ እንድሕር ይትክእሉ እዮም። ንስኻ 20 ቅርሺ 30 ቅርሺ ንሰዓት ትሰርሕ እንድሕር ኮንካ፣ 8 ሰዓት ሰሪሕካ 40,000 ኣብ ዓመት ተእቱ እንተኾንካ ንኣብነት ማለት እዩ፣ ሓደ ሮቦት ናትካን ናይ ካልእን ተኪኡ እንድሕር ዝመፅእ ኮይኑ፣ እታ ካምፓኒ ነቲ ሮቦት እያ ከተምፅእ። እቲ ሮቦት መፅዩ ነታ ካምፓኒ እንታይ ይገብረላ? ዲፕሪሺየት ክገብረላ፣ ናት ኤክስፐንስ። ናትካ ዓመታዊ ሳላሪኻ ወፃኢ ኤክስፐንስ እዩ። ነታ ካምፓኒ ግን ሓደ ሮቦት መፅዩ ናይ 10 ዓመት እንድሕር ሰሪሕላ፣ 10 years ላይፍ ይሃልዎ፣ ዲፕሪሺየት ካሽ ፍሎው ናታ እንዳዓበየ እዩ ዝዓቢ። So that is valuable. ኦኬ፣ ዋይ ፀቂጥካሉ ደስ በለይ? Trump is here. FSD እዚታት ትራምፕ ረጉሌሽን ለስ ክገብሮ እዩ። ድሕሩ መፂኦም ካልእ ከብልዎ ክእሉ እዮም። ማርኬት ክዕብለል እዩ። ኦኬ፣ ኩለን ካምፓኒታት ከዓ ናብኡ ከደላ። So ኢንካምኩም ተጠንቀቁ፣ ግሮው ገይርኩም እቲ ክትሕዝዎ ትግብኡ ኣትሊስት መንበሪ ገዛ እንድሕር ሒዝና that's set up. Alright፣ ቀዳመይቲ ክሬዲት ስኮር ኢና ኣለና፣ ካልኣይቲ ኢንካም ኢና ኣለና፣ ሳልሰይቲ the most important ንስኻ እቲ ጆብ ዘለኻዮ ስራሕ ኣትሊስት 2 years ሚኒማም ሪኳየር ይገብረካ እዩ። ኣብ ዘለኻዮ ስራሕ ብውሕዱ 2 ዓመት ክህሉ ኣለካ። So ሴት ኣፕ ግበር ናብኡ ማለት እዩ። So what it looks like in 2025 ዘይኮነ ሕጂ ኦክቶበርስ and ዲሰምበርስ እንታይ ይመስል ኣሎ? ናይ like general housing ናህና እንታይ ይመስል according Redfin? So look ኣሕዋት፣ ገዛ ክራሽ ክመፅእ እዩ፣ ገዛ ክዓንን ድዩ፣ ገዛ መዓስ ክወድቕ እዩ ደስ በለ? Well, we are a lot talks ኣሕዋት። No፣ ንሕና ገዛ ክወድቕ ክሓስር ኣብዚ ግዜ እዚ ኣይክእልን እዩ ኣሕዋት። ምስ 2008 ኣይነዋዳድሮ። 2008 ዲፈረንት ቫልዩ እዩ ነይሩ ሽዑ፣ ዲፈረንት ኣባህላ እዩ ነይሩ ሽዑ። ንኣብነት 2008 ኣነ ዝመፃኹሉ ናብ USA እዩ። ኣነ ክገዝእ ኢለ እንድሕር ገዛ ከይደ፣ ኣነ ክገዝእ ኢለ ምስ ከድኩ እቲ like ሂስትሪ ናተይ ኣየፅንዑን፣ ክሬዲት ስኮረይ ዘይገድሶምን፣ ኢንካመይ ኣየገድሶምን። ሓደ ገዛ ክልተ ገዛ ስቕ ኢለ ሎን ይወሃብ without any strong income. 2000 ክራሽ ኣክት ዝብል ኣሎ፣ ከተንብቦ ትኽእሉ ኢኹም፣ ኣብ ቤት ትምህርቲ ተማሂርና ኢና። ስቕ ኢሎም ንዝኾነ ሰብ ገዛ ይህቡ ነይሮም፣ ክልተ ይኹን ሰለስተ ይኹን፣ ዳውን ፔመንት ከይተረፍ ባዕሎም ባንክታት ይሽፍኑሎም ነይሮም። Then ክራሽ ምስ ተፈጥረ፣ ኦኬ፣ ስቴዲ ዝኾነ ኢንካም እንተዘይብልካ፣ ስትሮንግ ዝኾነ ኣታዊኻ እንድሕር ጥዑይ ተዘይኮይኑ፣ ፅቡቕ ስራሕ ተዘይብልካ፣ ፅቡቕ ክሬዲት ስኮር ተዘይብልካ ኮይኑ፣ ብዘይ ሪኳየር ስቕ ኢሎም ይህቡኻ እንተ ነይሮም፣ ኩሉ ባንክራፕሲ ከይዱ። ኦልሞስት 7 8 ሚሊዮን ይኾኑ ሳብ ማርኬት መፅኡ ገዛውቲ ማለት እዩ። That is the bankruptcy. እንደገና 2008 ዎል ስትሪት እዞም ኩሎም ሃብታማት ብዛዕባ ናይ ሪል ስቴት ጥቕሚ ኣይፈልጥዎን ነይሮም። So they are only in stock markets. But now totally different. በቃ ኣይራኸብን እዩ። ሓደ ገዛ ንክትገዝእ ንዓኻ ሪኳየር ብጣዕሚ እዮም ዘሕልፉኻ። ክሬዲት ስኮርካ ከም ዝኸውን ኣሎ፣ ኢንካምካ ከም ዝኸውን ኣሎ፣ ክንዲዚ ዓመት ኣብ ሓደ ስራሕ ክትሰርሕ ኣለካ። ሰለስተ ሜን ቢግ ሪኳየር ኣለካ ማለት እዩ። ሓደ ካልኣይ ነገር ናትካ ኮላትሮ ብዙሕ ነገር እንዳተሓዙ ይኸዱ። ሳልሳይ ዎል ስትሪት ልዕሊ ኣብ ዝሓለፈ መፅናዕቲ ዝገበርኮ፣ ሰርች ዝገበርኮ፣ ልዕሊ 46 44 ፐርሰንት ኢንቮልቭ ገይሮም ኣብቲ ገዛ ምግዛእ ሃብታማት፣ ኮምፒቲሽን ተፈጢሩ። ራብዓይ ሳፕላይስ ከምቲ ዝድለ ገዛውቲ ኣይህነፅን ኣሎ። ሌበር ሾርት ኣጋጢምና ኣብ ኮቪድ፣ ቅድሚ እውን ሾርት ነይሩና። ሕጂ እዚ ከምዚ ከጋጥም ክኽፈት ይኽእል ዶ? ኖ፣ ኣይክፈትን። እዚ መጀመርያ ሓደ ትራምፕ ዝገብሮ ዘሎ ይግበሮ ኣይግበሮ ሰራሕተኛ እቲ ሰብ ክሰጉ የብል ኣሎ። 1.3 ሚልዮን ይኾን ላይክ ምስ ኣተኹ ይብል ኣሎ። እቶም ሌበር ዝሰርሑ፣ ጉልበት ዝሰርሑ፣ ገዛውቲ ዝሰርሑ እዮም። Then ሮቦት መፅአን ገዛ ክሰርሖ not yet, 5 years, 6 years ማ what gonna happen? ጉልበት እንድሕር ክሰጉግ ጀሚሩ ማለት ይገብራ ኣይብልን እንደ ኢኮኖሚስት ኩሎም ካትሎም፣ ስፔሻሊ ናይ IRS ዲፓርትመንት ተመሪፁ ዘሎ ሕጂ ናይ ትሬጀሪ ዲፓርትመንት ክሪስ, he's a business guys. He's gonna hold him, hey, stop. I hope that ሽዑ ብሌም ናብ መን እዩ ክመፅእ መስልከ? ናብ ጀሮም ፓወል ብሌም ክመፅእ። So እዚ እንድሕር መፅኡ ዋላ ገዛ እንተተሃንፀ፣ ባይዘወይ ናይ ገዛ ምህናፅ ናይ ካማላ ሃሪስ ፅቡቅ ነይሩ ፕላናታ። 3 ሚልዮን ይኸውን ኣብ ቀዳማይ ተርመይ ገዛ ክሃንፅ እየ ትብል ነይራ። ኢቭን ዶ ዋላ 3 ሚልዮን እንተሃነፀት ሕጂ ሕፅረት ዘለና 4.5 ሚልዮን ሕፅረት ኣለና። ኣትሊስት ካብ ኣብ ምገበርና ኦኬ፣ ኣትሊስት ድሓን ምኾንና። እዚ ኩሉ የለን ሕጂ ማለት እዩ። ትራምፕ ክሃንፅ እቲ ናይ ፌደራል ጋቨርንመንት ዘሎ ላንድ ኢሉና፣ እወ ንሱ ገዛውቲ ክሃንፀ እየ። ሕራይ እሱ እቲ ሪኳየርመንት ናይ ዞኒንግ ናይ ገለ ዝበሃል ኣሎ፣ ንሱ እቲ ሕግታት ኣብኡ ብጣዕሚ ለስ ገብሮ እዩ። ኦኬ ፅቡቅ፣ ግድ ከማር በት እንታይ ኢሉ? ኣፎርደብል ሃውሲንግ ካልእ ካልእ መን እዮም ክሃንፅዎ? This apartment and apartment billionaires and billionaires. That's the friend of Trump. Single family home ኦይ ታውን ሆም ክትገዝእ ትኽእል፣ ኮንዶ ኣብኡ ክትነብር ትኽእል፣ ገለ ክትገዝእ ትኽእል። They are squeezing us now ኣሕዋት። So what happened? እቲ ሃብታም ኣብዚ ክመፅኦም ምዚ ኩሉ ንብሎ ዘለና ቴክኖሎጂ ምዕባይ እቲ ማእከላይ and lower class ከ ኣብዚ ክተርፍ እዩ ማለት እዩ። That's the way it is. እንታይ ክትገብር ኣለካ ንስኻ? How you can come up? ንስኻ ኣብዚ ሰዓት እዚ if you don't own any asset፣ ኣሰት ናትካ ዝመስል ቢዝነስ ካልእ ካልእ እንተዘየቢልካ፣ I know, I know። ስለዚ you gotta be careful. ኦኬ፣ እንታይ ኣብዚ ዘለኹ፣ እንታይ እዚ ዘለኹ መሲልኩም? I know ኣለሰን ኣስሒቕኒ እዚኣ። ትራምፕ he say he's gonna deport undocumented immigration the people. ኣለሰን መን ይሰርሖ ዘሎ እንተልካኒ ናይ ሞርሽል ኮንስትራክሽን undocumented people እዮም። Undocumented peoples work permit ተዋሂቦም ናይ 5 ዓመት ንሶም እዮም ኮንስትራክሽን ሰርሑ ዘሎ። They are our customers፣ ንፈልጦም ኢና። So ነዚኦም እንድሕር ሰጊጎም ካብዛ ዓዲ we are done. Yes, undocumented ዝበሃሉ work permit ናይ 5 ዓመት ተዋሂቦም ኣሎ። Not green card ዘለካ፣ ሲቲዘን ዘለካ ናት። By the way ሲቲዘን ኢልኩም ሓደ ግዜ ምፅኢኹማ ነርኩም ነጥቢ፣ just forget it። ሕማቅ እንተገይርካ yes ሲቲዘን ዝሰጎገ ኦባማ እዩ መዓት ዝሰጎገ ኣብ ናይ ሲቲዘንሽፕ ዘለዎም ሰባት። ኣብ ብዕልግና እንተተዋፊርካ፣ ትሕቲ ዕድመ ቆልዑ እንተዓሚፅካ፣ መስተ ሰቲኻ፣ ገበናት ሰባት ተቐቲልካ you gonna squeeze out right away. That's the plan. ብዛዕባኡ እውን ኣሎ ማለት እዩ። ስለዚ yeah, thank you። ሕጂ እንታይ ኢና ንብል ዘለና? ንሕና እታ ክንሕዛ ዝግብኣና ሕጂ እንድሕር ተዘይተዋፊርና ኣብ ክላስ ትማልሲ ከመይ ጌርና እሞ ደስ በለ እንዳተማሃርና ከለና እሞ ኩልና ቢዝነስ ክንውንን ኣለና ማለት ድዩ? እወ ኩልና ቢዝነስ ክንውንን ንኽእል ኢና። Yes እወ። How ቢዝነስ ምውናን? ቢዝነስ ምውናንን ቢዝነስ ኦፕሬት ምግባርን ክልተ ነገር እዩ ኣሕዋት። ቢዝነስ ኦፕሬት ምግባር ንኣብነት ከምዚ ኣነ ቢዝነስ ኦፕሬት ዝገብሮ ዘለኹ ንእሽተይ ስሞል ቢዝነስ ኦፕሬት ይገብር ኣለኹ። ቢዝነስ ምውናን ከዓ let's say like 100 ድኻ 200 ሸር ኦፍ ናይ ተስላ እንድሕር ገዚእካ ናይ 50 ሽሕ ናይ 60 ሽሕ ቢዝነስ ወኒንካ ኣለኻ፣ ተስላ ወኒንካ ኣለኻ። So ተስላ ምስ ከሰበት ከሲብካ ኣለኻ፣ ተስላ ተኸሲርካ ከሲርካ ኣለኻ። So ዝኾነ ሰብ ቢዝነስ ክውንን ይኽእል እዩ፣ anybody። Like ኦፕሬት ምግባር ቢዝነስ በይኒ እዩ። ትራክ ድኻ ክዝውር፣ ንእሽተይ ድኳን ድኻ ክትገዝእ፣ ኮንቪነንስ ስቶር ድኻ ክትሕዝ፣ whatever ናይ ሓበሻ ድኳን ድኻ ክትገዝእ፣ እሱ ቢዝነስ ኦፕሬት ትገብር ኣለኻ፣ ኦውንካ ኦፕሬት ትገብር ኣለኻ። ቢዝነስ ግን ኤቭሪባዲ ክውንን ይኽእል እዩ። ኣነ ኣፕል ሸር ከይደ 100 ድየ 50 ድየ ክገዝእ ይኽእል፣ ተስላ ከይደ ከምኡ ድየ 100 ድየ 50 ክገዝእ ይኽእል፣ ኢንደክስ ከይደ ከምኡ ክገዝእ ይኽእል፣ ETF ከይደ ከምኡ ክገዝእ ይኽእል። I own it። እታ ክፋል ሸር ዕሽሪታ ውሕድ ክትከውን ትኽእል እያ፣ ይውንን ኣለኹ ቢዝነስ ማለት። So everybody ካብዚ ግዜ እዚ we have to own business እየ ዝብል ዘለኹ። ስራሕካ እንዳሰራሕካ ጉዳይካ እንዳገበርካ ፀገም ኣይኮነን። ቢዝነስ ክትውንን ክትክእል ኣለካ። ቢዝነስ ምውናንካ ኢንቨስት ኣብተን ተኣምነለን ደስ ዝብለካ ካምፓኒ፣ not personal finance። So this is okay። ካልእ እዛ ፖስት ገይረያ ዘለኹ ረድፍን እንታይ እዮም ዝብሉ ዘለዉ ክንሰምዖ ኢና ኣሕዋት። ረኣይዎ ኣብዚ ውሽጢ like ትሕማቅ ቁጠባ ኢና እኮ ዘለና ሕጂ። እቲ ናይ ኢንተረስት ናይ ወለድ እቲ ዝኸፈ እዩ ዘሎ፣ almost 7 ፐርሰንት፣ 6 ፐርሰንት፣ like 8 ፐርሰንት ኢና ዘለና። So እዚ እንዳሃለወ housing 5.1% increase ገይሩ year over year. Look this median house sales price. ኣበይ ኣሎ እቲ ክራሽ? ኣበይ ኣሎ እንድሕር ትፅበ ኣለኻ ንክራሽ? ምንም ንህለኩም። 5.1% increase ገይሩ ኣሎ year over year። መሸጣ ኸ ገዛውቲ ኸ ረኣይዎ፣ እዚኣ ኸ ክሊክ ገብረልኩም ኣሕዋት። 6.1% ካ increase ገይሩ ገዛውቲ፣ like inventory ተወሲኹ ማለት እዩ። Like let me say that ምግዛእ፣ more ምግዛእ መፅዩ እየ ዝብለኩም ዘለኹ። እዚ ዋጋ ናይ ገዛ ክሳብ 434 median house price ናይ USA ኮይኑ ኣሎ ብለና ኣሎ። Median price ማእከላይ ዋጋ ማለት እዩ። ማእከላይ ዋጋ ክብል ከለኹ እንታይ ማለት? Median price ሓንቲ ገዛ ንኣብነት 200 ተልያ፣ ሓንቲ ገዛ ከዓ 400፣ ሓንቲ ገዛ 200 ተሸጣ፣ ሓንቲ ገዛ 300 ተሸጣ፣ ሓንቲ 500 ተሸጣ፣ ማእከላይ number which one is? እታ 300፣ እታ 300። Median price ናይ US ኣብዚ ግዜ እዚ 434,271 ይብለና። እዚ ሲ increase ወሲኹ ብ5.1%። ኣበይ ኣሎ እቲ ክራሽ? እሞ ከዓ high interest እንዳሃለወ ሕጂ። እሞ ሕጂ ከዓ high interest ዘይኮነ ትራምፕ መፂኡ ኣሎ ንህለኩም፣ he's gonna kick out ማለት እዩ። ንሳ ቁፅሪ ሓደ ክገብራ እዩ interest። ሓደ ንባዕሎም ፌደራል ጀሮም ፓወል ዕለት 18 መፂኡ for sure December 0.25 ክቆርፁ እዮም፣ like እቲ Fed's fund rate ማለት እዩ። በበይኑ እንድዩ፣ እቲ ምስ treasury ተኣሰር፣ እቲ ከዓ Fed's fund rate። ግን እቲ high እንዳሃለወ interest ከማን ገዛ ወሰኽ ናይ 5.1% ወሰኽ ገይሩሉ። ዋል ካልእ ከ ገዛ ምሻጥ ከ 6.1% ወሰኽ ገይሩ ይብለና ኣሎ። Look this. So ንሕና እንታይ ኢና ንገብር ዘለና እዩ እቲ ሕቶና። እንድሕር ኣብዚ ዘይንሳተፍ እንተሊና፣ ኣብዚ ነገራት ንሕና ናይ ነብስና እንድሕር ዘይንሳተፍ ኣሊና፣ ንፅበ እንተሊና ንክራሽ ድኒ ካልእ፣ well I don't think so፣ ንጋገ ኣለና፣ ብጣዕሚ ንጋገ ኣለና። ናብዚኣ ከምፃልኩም ኣሕዋት፣ home for sale inventory ዝሓለፈ ሪፖርት ክገብሮ ከለኹ 1.7 ሚልዮን ነይራ ኣሕዋት። ሕጂ ግን 14% increase ገይሩ 1.8 ሚልዮን ኣብ ዕዳጋ inventory ኣሎ፣ ዝሽየጥ ገዛውቲ ኣሎ ብለና ኣሎ። Good, good, ብጣዕሚ good። 5 years term እንድሕር ከይድና ኣሕዋት፣ look this inventory ና 5 years እንታይ ነይሩ? ኣብ 2019 ክንደይ ነይሩ? ኣብዚ ኣለኩም number 2019 ኣብዚ ታሕቲ ረኣዩ፣ ኣብዚ ኢኹም ትሪእዎ number ቁፅሪ። ኣብዚኣ ምስ ገበርኳ ዝኣረው ኣብዚ ረኣዩ፣ 2019 2.2 ሚልዮን ነይሩ። Still 2019 2.2 ኣብ market እንተሃለወ ሕፅረት ናይ ገዛ ነይሩና ሽዑ። እንታይ ደኣ ኣሎ? ድሕሪኡ ናብ 2021 ብጣዕሚ ቀኒሱ ናብ 1.2 ሚልዮን። 2021 ከዓ ዝክሩ ተኾንኩም ሓንቲ ገዛ ምስ ወፀት 400 እንድሕር ወፅያ 50,000 ወሲኹ ሓደ ሰብ ገዝኣ ነይሩ፣ 450 ማለት። ልክዕ እዚ ክሳብ 2022 ኩሉ 2020 ኣጎስት 1.8 እዛ ሕጂ ዘላሃና በፂሕና ነርና። ድሕሪ ከዓ ዳውን መፂና 2023 ራእይኩ ኣሕዋት 1.3 ሚልዮን። And then እንደገና ከዓ 1.3 ሚልዮን December 2023። ሕጂ ከዓ ካብ 2023 ከዓ ቁሩብ ኣብ ጌርና ነርና ኢና ንህለኩም ኣብዚ ንኣብነት 1.85 በፂሕና። እንደገና ሕጂ ከዓ turn down ይኸውን ኣሎ። ሕጂ ከዓ ወለድ እንዳተቐነሰ ይቕነስ ስለ ዘሎ supply ክቕነስ እዩ። ምኽንያቱ construction ምህናፅ ገዛ ምስኡ ኣብ ኣይገብርን ዘሎ። ኣብ ዓመት ከባቢ 4 5 ሚልዮን ገዛውቲ እንድሕር ሽየጥ ኮይኑ ናይ ዓመት inventory እኹል የብልና። Yeah, ኣለሰን affordable house እዩ more create ገብር። Affordable house ናቱ require ዘለዎ ከዓ መዓት እዩ። By the way, I know ኣብዚኣ ክንፋለለ ኢና ኣነ ንስኻን ኣለሰን። So እትዮም ዘቕርቦም ናይ ገዛውቲ ክሃንፆም ዘሎ more affordable house እዮም። ንዕኡ ክትኣቱ requirement ካ income ካ ታሕቲ ክኸውን ኣሎ። ኣብኡ ኣቲኻ ሕግታት ኣለካ፣ ክሸጣ ዘይትኽእል ክመፅኣካ እዩ። You know, you live in somebody, not right invest in yourself ማለት። Yeah, it's a different topic. Yes, that's how affordable house እንድሕር ሃንፁልካ ኣለዮም ሲ ኣብኡ ከንብሩኻ እዮም ዝኸዱ ዘለዉ። By the way, ኣለሰን ሓወይ, look this why freedom, why American dream ኣብ ዝበሃል ኣብ USA እኮ to own a home እዩ the most important. ልዕሊ 70 ፐርሰንት ወፃኢታት ናህና ሃውም እዩ። So ኣነ ኣብ ኣፎርደብል ሃውስ ንዓይ ኮፍ ኣቢሎም UBI ሂቦም ሓደ ንእሽተይ ኢንካም ሂቦም ከንብሩኒ ማለት ድዩ? No, I need to grow, right? ክዝርጋሕ ኣለኒ፣ ክሰርሕ ኣለኒ፣ ክዓቢ ኣለኒ፣ ክብርትዕ ኣለኒ ማለት እዩ። ኣብታ ኣፎርደብል ሃውስ ምስ ኣተኻ ንዝተወሰነ ግዜ ክሸጥ ኣይትኽእልን። እንተሸጥካያ መክሰብ ተረኺብካ ኮታስ ነናይ ባዕሉ ሕጊ ኣለዎ ማለት እዩ። ንሱ ካሽ ከተውፅኣሉ ይትኽእል፣ ሪፋይናንስ ጌርካ ከተብል ኣይትኽእል። ላይክ ንሳ እንተሊካ ኢንቨስትመንት ገዛ ክትገዝእ ኣይትኽእል። መዓት ሪኳየርመንት ኣለዎ ምስኡ ዝኸይድ ማለት እዩ። ስለዚ let's ማለት ተይሲ let's like open our brain። ንሕና ንዳውን ፔይመንት ገዛ ስኢና ኣይኮናን። እንታይ ዳ ንፈርሆ ከምዚ ገለ ነገር ዘሎ መሲሉ። ኖ፣ ገዛ ክራይ እኮ 2000 ገለ ንኻ ትኸፍል ዘለኻ። Why don't just ሞርጌጅ ንዓኣ ባእታ ዓቕሚ ገዛ ክራይ ትኸፍላ ሞርጌጅ ዘይደሊ ምስ ብሮከርካ ኮንካ ማለት? Find broker፣ ብሮከር ንዓኻ ዝመስል ረኺብካ በዚኣ ዓቕሚ እዚኣ ገዛ ክራይ ይኸፍል ኣለኹ፣ ምስኪ እዚኣ ከዓ ዳውን ፔይመንት ኣለሃኒ፣ እዚኣ ከዓ ክገዝእ ኣለኒ ናብ ፐርሰናል ፋይናንስ። So let's see እዚ ምሕደራ ናይ ትራምፕ ማለት ኣነ ማለት ምሕደራ ናይ ትራምፕ ኢኮኖሚ ከዕብዮ ተልኩምኒ I believe in Trump ኣብኡ። That's why I'm all in in my invest ማለት እዩ። ቢሊዮነራት ክመፅኦም ኢንቨስት ክገብሩ ተልኩ yes, but do you think he's gonna care? ትራምፕ ነቲ ታሕቲ ዘሎ ከውፅኦ ሓገዝ ሂቡ ገዛ ከምዚ ዲሞክራቲክ ዝገብሮ እዚ እንድሕር ንፅበሊና ሓደ ዘርጊ ኢንፍሌሽን እዩ፣ ነባሪ ኣይቅበሎን። So ሕጂ ብስራኻ ቀጥ ቀጥ ስራሕ ክፍጠር እዩ፣ ኢንካም ክህሉ እዩ። ነዚ ዝተወሰነ ግዜ ዳብል ስራሕ ዳኻ ክሰርሕ፣ ክልተ ሰለስተ ስራሕ ዳኻ ክሰርሕ፣ ጎ። ታክሲ እውን ክቐርፀልካ እዩ። ብነፊት መን ይጥቀም? ኮርፖሬሽን፣ ቢዝነስ ወነንቲ። ኩሉ ሕጊ ናይ ትራምፕ ንቢዝነስ ዝውንን እዩ። ንኣብነት ታሪፍ ትብሎ ዘሎ ንቻይና፣ ንሜክሲኮ፣ ንካናዳ እንድሕር ታሪፍ ገይሩ መን እዩ ዝህሰ? ኣነን ንስኻን። ምክንያቱ እቶም ንብረት ዝሸጡ ሰብ ድኳን ንብረቶም 5 ቅርሺ ምሽ ገዝእዎ እንተነይሮም 8 ቅርሺ ክገብርዋ እዮም ነዚኣ። ኣነ ከዓ ኮንሲም ዝገብር ከይደ ክገዝኣ ክትከብረኒ እያ ብሳላሪ እንድሕር ዝኽፈል ኮይና። እቲ በዓል ስቶር እቲ በዓል ድኳን ግን yeah, he don't care government help. Oh, value of ናይዚኣ ሃይ ገይሩሉ ታክሲ ሃይ ብምግባር ናይ ሜክሲኮ ዝመፅእ ንብረት፣ ናይ ቻይና ዝመፅእ ንብረት፣ ናይ ካናዳ ዝመፅእ ንብረት ንኣብነት እዛ ኣብዚኣ ዘላ ኣብ ዕዳጋ እንታይ ክትከውን? ታክሲ ንሕስ እንድሕር ሃይ ኮይኑ ብዙሕ ኣይክመፃና ንብረት። Then ብዙሕ እንተዘይመፂና ንብረት እንታይ ክትከውን እዚኣ? ሽዑ ኮምፒቲሽን ውድድር ክፍጠር እዩ። ሃይ ክገብራ እዩ ትበዓል ድኳን። So ሃይ ክገብራ እዩ። ቀረፅ ከዓ ክሕዘ እዩ ትራምፕ፣ ከዓ ቀረፅ ከዓ ክሕግዞ እዩ። 2017 ኣክት ዝገበሮ ኣሎ፣ we are benefit ካብኡ። ንሱ ፐርማናንት ክገብርዎ እዮም። ቀረፅ ክሕግዞ እዩ፣ ካልእ ክሕግዞ እዩ። ነቲ በዓል ድኳን፣ ነቲ በዓል ስሞል ቢዝነስ፣ ነቲ ኮርፖሬሽን ዝውንን መግደፎ ካብ 21 ናብ 15 ፐርሰንት ዳውን ገብሮ። That's the money in there, that's the benefit in there. Do you think ኣነ ንስኻን ብሳላሪ ብ20 ቅርሺ ብ30 ቅርሺ ተኸፊልና ኣነ ንስኻን ኣለሰን ኢንጂነር ኮንካ ዋላ ካልእ ኮይነ ኣነ ፋይናንስ ኮይነ ብ50 ቅርሺ ብ100 ሽሕ ብ100 ተኸፊለ what benefit እንታይ ይጠቕሚ ኣለኒ እዚ? Nothing. Tell me that. ታክሲ ቁፅሪ ሓደ ኣነ ዝኸፍል ካብ ትራምፕ ንላዕሊ ማለት እዩ። ኣነ ፋይናንሻል እንድሕር በዚ ሞያ እንድሕር ሰሪሐ ማለት እዩ ንሰዓት nothing. If I own something ገለ ቢዝነስ እንድሕር ኦውን ገይረ ግን I am benefit. ቢዝነስ ክብል ከለኹ not operating, you can invest, you can ካልእ ካ ትገብር ማለት እዩ። So Trump style is different than like Kamala Harris or whatever style በበይኑ እዩ። So ትራምፕ ነቲ ማኒ ከንቀሳቀሶ ክእል እዩ። Yeah, ዲሞክራቲክ ነቲ ሎወር ክላስ ኣብ ንምግባር ዝሰርሑ እዮም። ኦይ ቻይልድ ታክስ ክረዲት ኣለና እኮ ንሱ እኮ ኣይ ክኸውን ይኽእል እዩ። Forget it, that's not a lot. Okay, ታክስ ብራኬት ኮ ሎወር ገብሮ። Forget it. ንዓይ ንዓኻን ኣይጠቅምን እዩ ንሱ። 37 41 ነይሩ ናብ 37 ታክስ ብራኬት ቀይርዎ። ሕጂ ከዓ ካብ 37 maybe ናብ 31 32 ክቀይሮ ይኽእል። Who make that money? ሃፍ ሚሊዮን ዝሰርሕ ሰብ ወይ ከዓ ልዕሊ ርብዒ ሚሊዮን ዝሰርሕ ሰብ እዩ ነታ ጥቕሚ ንሳ ዝረክብ ኣብ ታክሲ። Imagine. ንሕና ሕብረተሰብ ግን we are not ኣብኡ። Sorry but ማለት ከምዚ we are not, we are like way down. I don't know ማለት ክህልው ይኽእሉ ገለ ሃፍ ሚሊዮን ዝገብሩ፣ I don't know, but እሶም ከዓ ምስቶም ተጠቀምቲ ማለት። ሕጂ እንታይ እዩ ዘለኹም? ለስ ናሕና ሕጂ ፃዕሪ ግን እንታይ ክፍጠር እዩ? ስራሕ ክፍጠር እዩ። ብዙሕ ኦፖርቹኒታት ክፍጠር ይኽእል እዩ። እንታይ እያ ከም ስራኻ ጋሩራን ማለት እዩ። Thank you, Marta. Good job. መብረስ በለስ ሳላ ፅቡቅ ሓበሬታኻ ገዛ ምግዛእ ተዓዊትና ኣለና። ስለ ኣገልግሎትካ የቐኒየልና። Thank you, good job, I like it. ስለ ናይ ባዕልኩም ዳ ኣነ ከማን ኣብ ክልተ፣ okay, look, early bird wise ግን ኣነ ከማን ኣብ 2022 100K ወሰኽ ገዚኤ። Yeah, that's how it is. Thank you. Yeah, Alison, we create productivity. I know that we, like, we create the products instead of, like, imported from outside. We can create ክንገብሮ ንኽእል ኢና። Alison፣ ኣነ ንስኻ ነዊሕ ክንማጎት ንኽእል። Create ምግባር ኣብዚ ግን product ኣብዚ ምጥራይ ማለት ግን ረኣዮ ናብኡ ዝመፅእ input መዓት ክቡር እዩ። ነታ ክትሰርሓ ነታ ነገር ብክቡርካ ዝሰርሓ ዘለኻ ሕዘኒ። ካብ ገዛ ኸራይ ክበል ጀምር፣ ካብቲ መሬት ፋክተር በላ፣ ሰራሕተኛ በለ። So እዛ ነገር እዚኣ እንድሕር ካብ ቻይና እንተዘይምፅያ ንሕና ባዕልና create ክንገብራ፣ that's ትራምፕ ዕላማ። ባዕልና create ክንገብራ ክንደይ ናብዚኣ input ክመፅእ እዩ? Input cost ዝበሃል ኣሎ ኣብ accounting ተምሃራይ። High input cost እዩ ክትመፅእ። ነዚኣ ካብ ቻይና ብ3 ቅርሺ ትስራሕ ነበረት፣ ኣብ ኣሜሪካ እንድሕር መፅያ፣ believe me፣ 6 ቅርሺ እያ ክትስራሕ። ብ3 ቅርሺ ተሰሪሓ ኣብ ኣሜሪካ ብ5 ቅርሺ ክሽየጥ ትኽእል ነይራ እያ። ብ6 ቅርሺ እንድሕር ተሰሪሓ ኣብ ኣሜሪካ ግን ብ9 ቅርሺ እያ ክትሽየጥ። So what መክሰብ ኣለካ ኣለሰን? Nothing. I know economically ካብዚ ክወፃ የብለንን። ፅቡቅ፣ yes, I agree that we need ንሕና like ከም USA grow ክገብር ኣሎ፣ ግን ነቶም ሃብታማት እዩ ንሱ፣ ንዓና ኣይሕግዘናን እዩ። ክንዳለወሉ ኣለና። By the way፣ 2025 ጀሚርና ብዙሕ እዚ ናይ ትራምፕ promise ብዙሕ ክምህር ከውፅእ እንዴ፣ we'll see what happen። ግን ንዕኡታት ኣይንፀበ። Yeah፣ ተስላ እኮ ኣብ በዓል ቻይና ስራሓ ነበረት፣ ኣብዚ ክስራሕ ኣብ ሕሱር ብሕሱር እያ ትስራሕ ነይራ። ኣብ ብሕሱር ሰሪሖም ናብዚ ምፅኦምልካ ኣብዚ ብሕሱር ሸጥዋ። So stop. Elon Musk, he know that EV መኪና ኣብኡ ንኻይስራሕ ኣብ በዓል ቻይና ዝገብሮ ዘሎ ምስ ትራምፕ ሕኸኸን ሕኸኸን ዝገብር ዘሎ፣ that's one of ሓደ ካብኡ ማለት። Anyway, let's go. ሕጂ ናብዚ ገዛውቲ ብጣዕሚ ንህለኩም እቲ inventory እዚ ማለት እዩ። So ንሕና፣ well, this is እቲ ዘለና ህይወት ኢና ንኸዶ ዘለና። ኣሕዋት ክትሪእዎ ትኽእሉ ኢኹም ነዚ እንድሕር ርኢኹም። The 10 most ኣብ ውድድር ዘለዋ ሳን ሆዜ፣ እዚን ኩለን ንኣብነት ብጣዕሚ high ዝሸጣ ገዛውቲ እየን። Yeah፣ ክሪእዎ ትኽእሉ ኢኹም ክንደይ increase ገይሩ፣ ክንደይ ሰብ ካብ ዓዲ ናብ ዓዲ ይንቀሳቐስ ኣሎ። You can just check with it. Alright፣ ናብ ካልእ ከኣቲ። ሕጂ ንሕና ክንገብሮ ዝግባኣና፣ let me share this። ኣብዚ ሰዓት እዚ ከምኡ ዝበልና ኣብተን ሰለስተ ነጥቢ እንዳሃለና፣ what we can do in case of ንሱ ክንዳሎ ኣለና። So ገዛ ምግዛእ steps ኣቲና ኣለና። So then እንድሕር ኣብ ገዛ ምግዛእ ኣቲና፣ መጀመርያ ንሕና ኣሕዋት ነቶም brokers ተዳሊና ኣለና። ምስ ደላሊ ናትካ ናብ ዝተመርፀ ገዛ first walk ክትገብር ከለኻ፣ first walk እንታይ እዩ ማለት እዩ? ቀዳማይ፣ okay፣ ሰለስተ ነገርና ርኢና ኢና። Credit ና፣ income ና፣ ኩሉ ናይ ስራሕና፣ approve ተባሂልና፣ pre approve ተባሂልና፣ ኩሉ ነገር ርኢና ኢና። ርኢና ገዛ ክንገዝእ ደረጃ በፂሕና ኣለና። ደረጃ ገዛ ምብፃሕ ማለት ቀዳማይ ንረኽቦ ሰብ broker እዩ። ነቲ broker ና፣ that's why we have to treat broker always good. So ዝመረፅካዮ ሰብ ምረፆ። ምስ መረፅካዮ ናብቲ ዘርእየካ ገዛውቲ ምስ ከድካ እንታይ ኢልካ ትሓቶ broker እዩ ማለት። ብኸመይ ትመርፃ ነታ ገዛ? Yeah፣ ማለት location ናታ፣ ከባቢኣ፣ ቤት ትምህርታ፣ square feet ናታ፣ ኩሉ ነገር ከተፅንዕ ኣለካ። ክንደይኣ ትምእምኣካ ድያ? ኣብኣ ክትነብር ዲኻ? Condition ናታ፣ inspect ናታ እንታይ መሰል፣ ኩሉ ምስ ረኣኻ ኣብኡ ኸ ክነብር ድየ ኣብቲ ገዛ? Size ናይቲ room፣ ክንደይ bedroom፣ ክንደይ ክፍሊ ኣለዋ? እዚ ኩሉ መፅናዕቲ ምስ ገበርካ፣ ማለት ካብቲ ገለ ዝምህሮ ክፋላት እዚ ኣብ ካልእ ዝምህሮ እየ። ኩሉ መፅናዕቲ ምስ ገበርካ፣ ደስ ምስ በለትካ፣ ናብታ ገዛ walk ምስ ገበርካ፣ ሕቶታት ንደላላይ ትሓቶ ሕቶታት ኣሎ ኣሕዋት። HOA fee ኣለዋ ድዩ ትብሎ፣ home owner organization። Okay፣ HOA ምኽፋል ፅቡቕ እዩ፣ በቲ ሓደ ወገን ሕማቕ ኣለዎ። HOA ማለት እቲ ንስኻ እቲ ዘለኻዮ neighborhood፣ እቲ entity፣ እቲ company ይውንኖ። ንዕኡ ነቲ ምትዕርራይ ትኽፈል ኣሎ። ንኣብነት ኣነ ዘለኹ ገዛ 39 ቅርሺ ጥራይ ይኸፍል። እዚ ብምሉእ ፅርግያ ካልእ ካልእ safety ን ካልእ ካልእን ፅቡቅ ኣለዎም። ኣብ ገለ HOA ግን ኣብ town home ኣብ condo እንድሕር ከድና ግን ኣማኢት እዩ። 300 ክኸውን ይኽእል፣ 400 ክኸውን ይኽእል፣ 500 ክኸውን ይኽእል። እፈላለዩ። So ጥቕሚ ናይቲ HOA ክትፈልጦ ክትክእል ኣለካ። ገለ HOA ኻ ኣዝዮም ብጣዕሚ ሄደግ ኣለዉ። ማዕሮ ገዛኻ እውን ክሕድጎኻ ዝኽእሉ HOA ኣለዉ ማለት እዩ። So እቲ ትኸፍል HOA ኣብቲ ዘለካ ኤርያ most probably ብሕልፊ ኣብ ኮንዶ and ኣብ ታውን ሆም እንድሕር ኮይኑ ዘይተርፍ እዩ፣ ኩሉ ሻዕ ምሳኻ ዘሎ እዩ። ኣብዚ ናይ ሃውሲንግ ሲንግል ሆም እንድሕር ኮይኑ ግን ንግዜኡ ክህሉ ይኽእል፣ ድሕሪ ግዜ እንድሕር እቲ ኔበርሁድ ወይ ከዓ እቲ ኮሚኒቲ ተሓቢሩ እውን ከውፅኦ ይኽእል ማለት እዩ። ግን ጥቕሚ ኣለዎ HOA ብጣዕሚ፣ ነቲ ከባቢ ፅሩይ ይገብሮ እዩ። ሳዕሩ እቲ ከባቢ ብምሉእ እቲ መዘናግዒ ዝበሃል ኣብኡ ዘሎ ብጣዕሚ ይከናኸንዎ እዮም። እቲ 39 ቅርሺ ተኸፈልካ ውሕድ እዩ ማለት እዩ፣ ብዙሕ ነገር ኣይኮን። ሕቶ ክትሓታ ኣለካ፣ ፈሊጥካ ክትፈልጣ ኣለካ፣ ዘይትተርፍ እያ። ስለዚ ኣሕዋት ኣብ ኔጎሽሽን ናይ ፕራይስ ክሕግዘና ዝኽእል why they are moving፣ ስለምንታይ ሙቭ ይገብሩ ኣለዉ እዞም ሰባት እዚኦም፣ ስለምንታይ ኣብ ዕዳጋ ይሸጥዋ ኣለዉ። ንስኻ ነቲ ኩነታቶም ክትፈልጥ ደስ ይብለካ እዩ። ምክንያቱ maybe እዞም ሰባት እዚኣቶም ፋይናንሻል ሓፂርዎም ገለ ሽግር ረኺቦም ክኸውን ይኽእል፣ ይሸጥዋ ጓዮ ይህሉ ይኸውን። So ዕዳጋ ክትሓቶም ትኽእል ኢኻ። Hey፣ 450 ኢልኩምኒ ዶ? Can I buy 400 ዶ ክገብራ? ከምዚ እናበልካ ኔጎሽሽን ንዓኻ ክሕግዘካ ይኽእል። Well new job ክጅምሩ ይኽእሉ እዮም። ናብ ካልእ ስቴት ሙቭ ክገብሩ ይኽእሉ እዮም። ቢዝነስ ገንዘብ ካብኡ ደልዮም ክጅምሩ ይኽእሉ እዮም። ኮታስ ዋይ ይሸጥዋ ኣለዉ እታ ገዛ ክትፈልጥ ኣለካ። ነቲ ብሮከር ክሓተቶ። I know ቅኑዕ መልሲ ከም ዘይትረክብ ኣብዚ፣ ግን ገለ ሂንት ክህልወካ ይኽእል። ኩሉ ሻዕ ሕጂ ትመርፆ ብሮከር ብሕልፊ ካብዚ ሓድሽ ሕጊ ናትካ እዩ። ንስኻ ኢኻ ሃየር ትገብሮ። ንስኻ ሃየር ትገብሮ ብሮከር ክሳብ ዝኾነ ንስኻ ኢኻ እውን ትኸፍሎ። ቀዳማይ ሕቶ ተሓቶ እውን ከምቲ ቅድሚ ሕጂ ካብ ሸያጥ ዝነበረ ሕጂ ስለ ዝተቐየረ I don't know፣ ገለ ብሮከራት ስቲል ኣይኸፍሉ እዮም። ከም በዓል ካሕሳይ ስቲል ኣየኽፈሉን ኣለዉ። ካብ ሕጂ ግን ከኽፍሉ ይኽእሉ እዮም። እዚ ነዚ መስርሕ እዚ ክሰርሓለይ ኣነ ደ ክኸፍለካ ዋላ ካብኡ ክትክፈል ኢኻ? ሕቶ እዩ። ንስኻ ኢኻ ትኸፍለኒ። ኣነ ብኣማውንት ብገንዘብ ደ ክኸፍለካ ብፐርሰንተጅ? ብኸምዚ ክትፈራረም ኢኻ። ካብኣ ናትካ ልኡኽ እዩ፣ ናትካ እዙዝ እዩ። ንዓኻ ንፅቡቕ ጥራሕ ይሰርሕ። ብዝተኻእለ መጠን ብፐርሰንተጅ እንድሕር ኮይና ቁሩብ ካይትህሰዩ፣ ካሕሳይ ደኣ ከይሰምዓና እምበር። Let's say 500,000 ዝዋግኣ ገዛ ብ2 ፐርሰንት እየ ዘኽፍለካ እንተኢሉኳን፣ 400,000 ዝዋግኣ ብ2 ፐርሰንት እንተኢሉኳን ፍልልይ ኣለዎ፣ ራይት? ናይቲ 500,000 እንድሕር ፕሪ ኣፕሩቭድ ኮይንካ ንገዛ ባንክ ክህቡኻ ዝኽእል ኮይኖም ንሳ ክትገዝእ ደስ ይብሎ ንዑ። ምክንያቱ 2 ፐርሰንት ናይ 500,000 ይበዝሕ ካብ ናይ 400,000 ማለት እዩ። So ኢቭን ናምበር ግን ተመራፂ። እነ 5,000 እየ ዘቆርፀካ፣ 6,000፣ 7,000፣ whatever it is ኢኻ ትኸፍለኒ ንዝብል ግን ይሕግዘካ እዩ። ምክንያቱ ኔጎሽሽን ክሰማማዓልካ ክእል እዩ ንዋጋ። ዋጋ ምስ ከደ ክሓትት ይኽእል እዩ። ዳውን ኣፕ ኩሉ እንዳበለ ክሓተልካ ክእል እዩ ንዋጋታት ማለት እዩ። ሕጂ እታ ናይ ዋጋ ስምምዕ ኣዝያ ኣገዳሲት እያ ምስኡ። ኖ፣ 500,000 እንድዮም ኢሎምኒ ነዚኣ ገዛ ክብለካ ክእል እዩ። እንድሕር ብ2 ካብ ሚእቲ ንስኻ ንዕኡ ትኸፍሎ ኮንካ ካብኣ ኢኻ ትኸፍሎ ካብቲ 500,000 ማለት እዩ። ኖ፣ ኣነስ 5,000 ጥራሕ እንድሕር ትኸፍሎ ኮንካ ግን 500,000 እንድዮም ኢሎምኒ ግን ክቀጣቀጦም እየ፣ ከውርዶም እየ። እዚ ኣሎ ኣብቲ ከባቢ ብጣዕሚ እዮም ስማርት። ከምዚ ስለ ዘሎ ከምዚ ኣሎ ክቀጣቀጥ እየ፣ ከውርድ እየ። እንካን ሃባ ናይ ዕዳጋ ማለት እዩ። So እዚኣ ክትሓትዎም ነቶም ብሮከር ኣለኩም መጀመርያ ማለት እዩ። I hope ኣይጀመሩን ይኾኑ ኩሎም ብሮከርስ። So እዛ ገዛ ኣብ ዕዳጋ ክንደይ ገይራ? How long? ክንደይ ኣብ ማርኬት ኮፍ ኢላ ዘላ? ገሊኡ ሰሙን ክገብር ይኽእል፣ ገሊኡ 39 መዓልቲ ክገብር ይኽእል፣ ገሊኡ 3 ወርሒ ክገብር ይኽእል። ኦኬ፣ ነዊሕ እንድሕር ገይራ ኣብዚኣ እንታይ ይሕግዘካ? ነዊሕ እንድሕር ኣብ ዕዳጋ ገይራ እንታይ ኮይና እያ ተሸጠት? ምክንያቱ ውሕደት ንብረት ናይ ገዛውቲ ኣሎ ንብል ኣለና፣ ሾርት ኦፍ ሳፕላይ ኣሎ ንብል ኣለና። 2 ወርሒ፣ 3 ወርሒ፣ 4 ወርሒ እንድሕር ገይራ እዛ ገዛ እዚኣ ግን እንታይ ኮይና ክትምለስ ኣለዋ? እሞ እንታይ ኣለዋ እዛ ገዛ እዚኣ? ዝኾነ ሽግር ኣለዋ? We don't know። ንፈልጣ ክንክእል ኣለና። So ወይ እቲ ከባቢ ወይ እቲ ኔበርሁድ፣ እቲ ሎኬሽን መሪፅካዮ ዘለኻ እቲ ከባቢ ወይ ቅኑዕ ኣመራርፃ ኣይመረፅካን ኣለኻ መስለኒ። ከምኡ እንተኮይኑ እንታይ ኮይና ክሳብ ክንድኡ ነዊሓ መልሲ ክህልወካ ኣለዎ። ኦ፣ እዚ ኮይና እንድያ፣ ከምዚ ኮይና እንድያ፣ ዝዕረ ኣለዋ፣ እዚ ኣለዋ፣ እዚ ኮይኑ ፕራይሳ ሃይ ገይርዎ፣ ዋግኣ ሃይ ገይርዎ፣ ከምዚ ዶ፣ ኔበርሁድ ዶ፣ ኩሉ መልሲ ክህልወካ ኣለዎ። ቅድሚ ሕጂ ናብዛ ገዛ እዚኣ ኦፈር ገይሮም ነይሮም ዶ? ሕቶ ክትሓት ኣለካ ነቲ ብሮከርካ። ማለት ክገዝኡ ፈቲኖም ዶ ገሊኦም ሰባት? ንዓኻ እዚ ኩሉ ነቲ ዋጋኻ ብጣዕሚ እዩ ዝሕግዘካ። እወ ገይሮም ነይሮም። 400,000 ኣብ ዕዳጋ ኣውፂኡ ኣሎ። 390 ኢሎም ሰባት ቅድሚ ሕጂ ኦፈር ገይሮም ነይሮም። ኣብይዎም ክገዝኡ ኣይከኣሉን። ሶ ናትካ ፈሊጥካ ኣለኻ። ኦ 390 እንተኣብዮም ንስኻ ከዓ 395 ፈትን፣ 5,000 ወስኸላ ማለት እዩ። It's a big money፣ 5,000። So እንታይ እቲ neighborhood looks like? በቃ እቲ neighborhood ከ ብጣዕሚ ብ location ኣብቲ demographic ኢኻ ትፈልጦ። ብዙሕዋት demographic ጌርካ location ብምሉእ ኢኻ ትፈልጦ እንታይ እዩ ዝመስል። ደቀይ ኣብ እኮ ከዕቢ ኣነ ቤት ትምህርቲ ኣብኡ እዮም ክመሃሩ ደቀይ፣ ውሕስነተይ safety ናተይ ኣብቲ ኩነታትካ። ንኣብነት ፅቡቕ ነገሩ ከምዚ እንዳ ፖሊስ ካባኻ ርሕቀት ክንደይ ኣለዉ፣ fire fighters ካባኻ ርሕቀት ክንደይ ኣለዉ፣ ዝኾነ ነገር ከጋጥመካ ከሎ። So ቤት ትምህርቲ ርሕቀት ካባኻ ክንደይ ኣሎ ንደቅኻ፣ ኣብቲ ገዛ ምስ ዛወርከ እንታይ ዓይነት ከባቢ እዮም ዝነብሩ፣ ፀለምቲ፣ ፀዓዱ፣ ሜክሲካን እንታይ እዮም ዝነብሩ፣ ከመይ ኢኻ ትወሃድ ንስኻ፣ ምስ መን ኢኻ ትሰማማዕ ትኽእል፣ ኩሉ neighborhood ካ ክትፈልጦ ክትክእል ኣለካ። So ቀረፅ ኣብቲ ናይቲ area ክንደይ እዩ? Property tax ክትህልዎ ኣለዎ። ዘባይ ዘወስ property tax ክንደይ እዩ ኣብቲ area? Utilities ንባዕሉ ማዩ trash ኡ ክንደይ እዩ? Insurance ናይ ባዕሉ insurance rate ናይቲ area ክንደይ እዩ? ኦላ insurance rate ኣብዚ area high እዩ፣ ምክንያቱ ብዙሕ ምቅፃል ኣሎ፣ ብዙሕ ስርቂ ኣሎ፣ ብዙሕ ካልእ ኣሎ፣ ብዙሕ ነገር ኣሎ። ክትፈልጦ ክትክእል ኣለካ፣ ብዛዕባኣ search ክትገብር ክትክእል ኣለካ ናይታ ገዛ ማለት እዩ። ዋል እዛ ገዛ እንታይ ኣለዋ ዝዕረ fix ዝግበር ኣለዋ ድዩ? እዚኦም በቃ ምስቲ broker ናትካ ኣይነ መዓት ሕቶ እኮ ኣውፂኻልና ክብሉ እዮም ሕጂ። ደስ በለ why you doing that? ነቲ ሕዝዎ please። እንታይ ኣለዎ ዝተዓራረ? I know inspector ኣለካ ክመፅእ እዩ። How old is the roof? ክንደይ ዕድሞ ነቲ roof ናትካ እቲ ትገዝኦ ዘለኻ? Mostly ዕድሞ ናይ roof ኣብ ከባቢ ካብ 15 ዓመት ስጋብ 20 ዓመት እንድሕር ኮይኑ ይቀይር ኣሎ። እዚ ኩሉ ክትፈልጦ ክትክእል ኣለካ። እንታይ እዩ ምስቲ መሸጣ ዝመፅእ? እንታይ ዓይነት fixtures፣ እንታይ ዓይነት furnitures፣ እንታይ ዓይነት appliance፣ ፍሪጅ ኣላ ድያ፣ ማይክሮዌቭ ኣሎ ድዩ? ኮታስ እቲ ብኡ ዝኾነ ነገር attached ዝገበረ ምስቲ መንደቕ፣ attached ዝገበረ ምስ መንደቕ mostly ኣብኡ ይተርፍ እዩ። ናይ መሕፀቢ ክዳውንቲ፣ መንቀፂ ክዳውንቲ፣ እዚም ኩሎም ነገር ኣብኡ ተፀጊዖም ዘሎ። ፍሪጅ ንባዕላ ኣምሊቑ ክወስዳ የብሉን። ማይክሮዌቭ ንባዕላ እዛ መግቢ ነምቆላ ኣምሊቑ ክወስዳ የብሉን። ዝኾነ ንኣብነት እዛ office ኣነ ድሕረይ ዘላ ኣብዚኣ እንድሕር ኣብ build ዝገብረ ኣብ ውሽጣ shelf ተዝህሉ ነይሩ ሕጂ ኣምሊቑ ክወስዳ ኣይክእልን እዩ፣ ኣፍሪሱ ማለት እዩ። እዚ ኩሉ ናይ light ኣብዚ ዘሎ ናይ fan በል ናይ ካልእ በል ኣምሊቑ ክወስዶ ኣይክእልን እዩ። In case anything attach ዘሎ ክተርፍ ክኽእል ኣለዎ ማለት እዩ። So እንታይ ኣሎ ምስኡ ዝተርፍ? ድሕሩ እቲ main ክትፈልጥዎ ዘለኩም ኣሕዋት፣ ኣበይ እቲ ናይ ማይ መጥፍኢ እንድሕር ዝኾነ ማይ ፈሲሱካ፣ ናይ ጋዝ መጥፍኢ፣ ናይ ኤሌክትሪክ breakers መጥፍኢ፣ እዚአን ሰለስተ ነገር ክትፈልጠን ኣለካ። እንተ ውሽጢ ድን እንተ ኣብ ደገ ድን ክህልወካ ኣለዎ። ናይ ማይ መጥፍኢ በይ፣ ናይ ኤሌክትሪክ መጥፍኢ በይ፣ ናይ ጋዝ መጥፍኢ በይ። So ገለ ባርዕ እንተቃፂሉ፣ ገለ ነገር እንተጋጢሙ፣ ማይ እንተፈሲሱ፣ ኤሌክትሪክ እንድሕር ምቅፃል ወይ ከዓ ጥጥጥ ኢሉ፣ ኣበይ እቲ main break ኬድካ shut ትገብሮ? ጣዕ easy። I know electrically ባዕሉ ናይ ባዕሉ sense ኣለዎ። እንድሕር ገለ ነገር ከይዱ ጠግ እዩ ዝብል ናይ USA። ግን in case እዚ ኩሉ ብምሉእ ብስነ ስርዓት ክትፈልጦ ዘለካ ሰለስተ ነጥቢ እዩ። Main ናትካ መዕፀዊ እበይ እዩ? ብሕልፊ ናይ ማይ sink ና sometimes ዋላ ቆልዑ ዓብስዎ እሞ ኣስር እዩ ዝገብር ንላዕሊ ማለት እዩ። እታ ማይካ እንድሕር ረኺብካ ጎይኻ ከይድካ ናብታ basement ድያ ኣብታ ገለ ዘላ እንድሕር ዘይትፈልጣ ኮንካ ስጋብ ረድኡኒ ኢልካ ሰብ ስጋብ ዝመፅእ ብምሉእ ማይ ገዛኻ ክባላሽ ማለት እዩ። So ብጣዕሚ እዘን main ኣዚና ክንጥንቀቐለን ኣለና። Electrical ንባዕሉ እቲ main shutdown መጥፍኢ ሲ ኣበይ? እዚ ኩሉ ክንፈልዮ ክንክእል ኣለና። HVAC ናይቲ ገዛ እንታይ እዩ? እንታይ ዓይነት ናይ ዛሕልን ናይ ሙቐትን እዮም ዝጥቀሙ ማለት እዚ HVAC ንባዕሉ ኣበይና እንታይ እዩ ዛሕሉ፣ እንታይ እዮም ዝጥቀምሉ፣ በየን on ትገብሮ off ትገብሮ ማለት እዩ። So እዚ ከዓ ክትፈልጦ ኣለካ። Maintain ይገብርዎ ድዮም? Regular ከ maintenance ነይርዎ ድዩ? Maybe ኣረጊት ክኸውን ይኽእል እዩ። Okay፣ ኣረጊት እንድሕር ኮይኑ ዝኾነ insurance ኣለካ ድዩ? ምስ ዝኾነ warranty ኣለካ ድዩ? ኦላ ንኣብነት ሕጂ ናተይ ዘለኒ HVAC ሓድሽ ምስ ገዛ ሓድሽ ስለ ዝተሰርሐ ናይ 20 ዓመት ኣለዎ። So do you have that? Yeah, what is the paperwork? ኣበይ እቲ ወረቓቕቲ? Yeah, he need that. So ሕጂ ብጣዕሚ ሶላር ንባዕሉ ሕጂ ናተይ እንድሕር ገድፈሎም ክሸጣ ኮይነ ናይ 25 ዓመት ኣለኒ warranty ማለት እዩ። I have to give them. So እዚ ኩሉ ኣብኡ ዝተርፍ ንብረት warranty ኣለካ ድዩ? Please ሃበኒ። ኣሕዋት፣ ብኡ በዚ ቀንጠመንጢ ዝጠፍእ ገንዘብ መዓት ገንዘብ እዩ። እተን ዋረንቲ ናትካ ናይ HVAC ድየን ዘለዋኻ፣ ናይ ሶላር ድዩ ዘለካ፣ ናይ ፍሪጅ ድያ ዘለሃካ፣ ኤኒ ኢኩፕመንት ኣብኡ ዝተርፍ ንዓኻ ማለት እዩ። ሕዝ ኣቢልካ ኣብ ሓደ ፎልደር ናትካ ናይ ኦፊስ እዚአን ዋረንቲ እየን። ኮፍ ናባኻ ኦውነር ከም ዝቀየርካ ከዓ ናባኻ ቀይር። እዚ ብምሉእ ብስነ ስርዓት ክንሕዞ ኣለና ማለት እዩ። ኩሉ ሻዕ ሕማቕን ፅቡቕን ጎኒ ናይቲ ገዛ ምስ ኣውፃእና then goods and bads ኣሕዋት ኣሎ ማለት ሊስት ንግበሮ ማለት 100% ኣይትፀበ። ሓደ ነገር ንእሽተይ ክትርድዋ ዝደልየኩም ማለት 100% ነገራት ኣይትፀበዩ። እንታይ ዳ ላይክ ኣብ ትምህርቲ ክንከይድ ከለና ሲ 70 እንድሕር ኣምፂኻ C ኢኻ ትረክብ። 75፣ 78፣ 79 C ፕላስ ከዓ ኣለዋ ማለት እዩ። ወል ካብ 80 ንላዕሊ እንድሕር ኮይኑ ከዓ B፣ ካብ 87፣ 88 ንላዕሊ ከዓ B ፕላስ። ኣርሙ ንገሊእኩም ኣብኡ ድሓን ምናልባት ተኣሽሙ። ስለዚ ብምሉእ ርኢኻ ኣበይ ኢኻ ዘለኻ ክትፈልጥ ኣለካ። 100% ትፅበ ኢኻ ንሓደ ነገር ክትገዝእ። ግን እዚ ኩሉ ካብቲ ቅጥዒ ናትካ እዩ፣ ካብቲ ሪኳየርመንት ከተሕልፎ ዘለካ መስርሕ እዩ። ሪጥካ ነዚ ምስ ሓለፍካ B ድኻ ክትባ፣ C ድኻ ክትባ፣ ከም ካልእ ገዛ ድለ B ድኻ ክትባ፣ C ድኻ ክትባ፣ A ድኻ ክትባ። እንሽዑ ኣበይናይ ትምእምእ፣ ኣበይናይ ትመርፅ? ኣብ ናትካ ምርጫ ኢኻ ትኣቱ ማለት እዩ። So ብምቕፃል መሪፅካ ኣለኻ፣ B and C ሂብካዮ ኣለኻ። ድሕሪ እንታይ ኢኻ ክትከይድ? ምጉዳል ዋጋ ኢኻ ክትቃጠቐጥ። So ኣብዚ ምጉዳል ዋጋ ክንዛረብ ከለና ኣሕዋት let's speak nice and professional። እቲ ብሮከርካ እዩ ንኩሉ ዝገብረልካ። ነቲ ብሮከርካ "Hey ሚስተር ካሕሳይ፣ ፕሊዝ ኣሕልፈለይ።" ኣነ ኣይንፍራሕ ኣሕዋት። Don't be like ከምዚ ፕሪ ኣፕሩቭድ 500,000 ስለተባሃልኩ ክገዛ። No, stop። ካሕሳይ፣ ኣነ ዓቕመይ 450 እዩ። ኣይትፍራሕ 50,000 ምጉዳል። ሕተተለይ ፕሊዝ። በቃ tell them፣ ፀሓፈሎም። ኣነ ዓቕሙ ናይ ናተይ ክላየንት ካስተመር ናተይ ዓቕሙ 500,000 እዩ። 500,000 ኦፈር ክገብረኩም ይደሊ ኣሎ። Don't say ካሕሳይ 500 ውፅኦሞ ዘለዉ፣ ኣነ ብናተይ መፅናዕተይ 500 ይኮነን፣ 450 ዋጋ 450 በሎም። No, stop ማውዝ። ወላ ንካሕሳይ ነቲ ብሮከር ናትካ እውን ፅቡቅ ኣይክስማዕን እያ ማለት። Say speak nice፣ ፅቡቅ ዝኾነ ዘረባ ዘር ካሕሳይ፣ እታ ዋጋ ፅቡቅ፣ እታ ገዛ ፅቡቅቲ እያ፣ ፈትያ ኣለኹ፣ በቲ ናተይ ሪኳየርመንት ኣሕሊፈያ ኣለኹ። ውዒልና ኢና ምስኡ ሓቲትካዮ ገለ ውዒልካ ኢኻ ዘይርካያ ገለ ኢኻ ዘን ኩለን ሕቶታት ኣቕሪብካ ኣለኻ፣ ደስ ኢላትኒ እያ። What do you think ካሕሳይ ፕራይስ? ኣነ ዓቕመይ እዚ እሞ ፕራይስ ከምዚኣ ዋጋ ናብዚኣ እንተጎደልና እንተሓተትናዮ ፕሊዝ ሕተቶም። ሓቶም እዩ። እወን ሕራይና እኮ እታ መልሲ። ኖ ናብ ስታት ከምዚ ኣይኮነን። ደን ኦፈር ክትገብሮ ማለት እዩ። ድሕሩ ናብታ ኦፈር ምሕታት እያ። እታ ምሕታት በየንኻ ትሓቶን ዝብል በዚኣ ኢኻ ትሓቶም። Make an offer ማለት እዩ። ኦፈር ነታ ገዛ ክትገብራ ከለኻ ስለ ዝረኣኻያ እታ ኮንትራት ክፅሕፋ እዩ ካሕሳይ። ብሙሉኣ ኣብኣ ዘለዋ ዴድላይንስ ክፅሕፈን እዩ። መዓስ ኢንስፔክሽን፣ መዓስ ክሎዚን፣ መዓስ ኤርነስት ማኒ ትቕርብ፣ መዓስ ላይክ ኮንተንጀንሲ ዝበሃል ኣሎ፣ ኩሉ ኦብሊጌሽን ኦፍ ኮንተንጀንሲ ዝበሃል ኣሎ። መዓት ነገር ኣለካ ኣብዚ። እዛ ኩላ ተፃሒፋ ምስኣ ትኸይድ ኤርነስት ማኒ ትኽፈል ኣላ። ዕርቡን ማለት እያ እዚኣ። So እታ ዕርቡን ካብ 1% ክሳብ 3% ክትከውን እያ። ኣብዚኣ ኸ እንተተኻኢላ እቲ ዝወሓደ ፐርሰንት ግበርዋ። ምኽንያቱ in the middle ተፈራሪምካ እንድሕር ከይድካ እቲ ዝወሓደ ገንዘብ እንድሕር ተኻኢሉ እንድሕር ጌርካ እያ እታ ዕርቡን እታ ኤርነስት ማኒ ሕጊ ኣለዎም እንዲ። ፅባሕ ንግሆ ኣነ ቅድሚ ክሎዚ ምህላውካ ገለ ነገር ኣጋጢሙካ ካብቲ ገዛ ዘይፈለጥካ ንስኻ ብገለ ነገር እንድሕር ክትወፅእ ደሊኻ ክልተ መውፅእ ኣለዋኻ። ወይ ኣብ ኮንተንጀንሲ ዝበሃል ኣሎ ተእትዎ፣ ክንመሃሮ ኢና ድሓን ክንሪኦ ኢና ሕጂ። ወይ ከዓ ኣነስ ባዕሊ ይፈልጥ ኣይገዝኣን ኢልካ ከዓ ብድሌትካ ተወፂኻ እተን ገንዘብ ሰን ክስእነን ትኽእላ። ስለዚ that's why ብዝተኻእለ መጠን ዝወሓደ ዕርቡን እንድሕር ጌርካ ፈትን ንዓኻ ክትወፃሉ ትኽእል ማለት እዩ። Then ኦፈር ኢና ክንገብር። ብኸመይ ኢና ኦፈር ንገብር? ነቲ ኦፈር ንገብሮ ኦኬ ክልተ ነገር ክልየና እየን። እታ ኤርነስት ማኒ እታ ዕርቡን ትኽፈል ገንዘብ 1% ድያ፣ 2% ድያ፣ 3%። እታ ፐርቸስ ኣግሪመንት ንስኻ ፈሪምካላ ኣለኻ። ሽዑ እታ ሳልሰይቲ እታ ንስኻ ትደልያ ዋጋ ፕራይስ ኣእቲኻ ኣለኻ። እዚኣ ፅሒፍካን ኣዳሊኻን እቲ ብሮኮርካ ምስ ሰደዳ በዘን ሰለስተ መልሲ ኣለዎ። ሰለስተ መልሲ እየን ንዑ። Accept your offer ወይ ክቕበልዎ እዮም እቲ ሓቲትካዮ ዘለኻ ፕራይስ ድዩ፣ ፕራይስ ጥራሕ ኣይኮነን፣ እቲ ብኡ ቀሚጥካዮ ዘለኻ ናይ ፅሑፋት ናይ ላይክ ኮንተንጀንሲ ካልእ ካልእ መዓት ዴትስ ዕለታት ኩሉ ብምሉእ ተቐቢሎም ኣክሰፕት ክብሉኻ ክእሉ እዮም። ሓደ ኣክሰፕት ኢሎምኻ ርእዮ ዋጋ ኣጉዲልካ ከይድካ ኣለኻ። እቲ ንዓኻ ዘድልየካ ዕለታት ኣእቲኻ ኣለኻ ምስቲ ብሮኮርካ ኮንካ ማለት እዩ። ሶ በታ ዝደለኻያ መፅያ ኣላ። Good job, ኮንግራ፣ እንኳዕ ሓጎሰካ። ክንቅፅል ኢና። ኣክሰፕት ዝተባሃልካ ክንገዛ ኢና እታ ገዛ ሎማዓንቲ። ቁፅሪ 2 ሪጀክት ዘ ኦፈር ክገብሩዋ ክእሉ እዮም። እታ ኦፈር ናትካ ሪጀክት ክትከውን ትኽእል እያ። ኦኬ፣ እታ ኩዕሶ ናባኻ ተመሊሳ ኣላ ሕጂ። ዋይ ሪጀክት ገይሮማ ክዛረቡ ክእሉ እዮም። ሜይቢ ኣብቲ ፅሑፍ ድዩ፣ ኣብቲ ፐርቸስ ኣግሪመንት ድዩ፣ ካልእ ካልእ ድዩ፣ ኣብ ኢንስፔክት ትገብሮ ድዩ፣ ኮታስ መዓት ነገር ክህልዋ ክእል እዩ። እታ ኩዕሶ ናባኻ ተመሊሳ ኣላ። ደን ተመሊስካ ምስ ካሕሳይ ነታ ኩዕሶ ርኢኹም፣ ሄ ከምዚኣ ገይሮም ሪጀክት ገይሮም ኣለዉ፣ እንታይ ንግበር? ዋጋ ድዩ፣ ካልእ ድዩ፣ ካልእ ድዩ? ኣዕሪኻ ትመልሳ ማለት እዩ። እንድሕር ፈቲኻያ፣ እንተዘይፈቲኻያ ከዓ ኣብኣ ጌርካ ትመሎ ትኸይድ ነይሩ ባህዳድምካ። ሳልሳይ ካውንተር ኦፈር ይገብረልካ። ካውንተር ኦፈር ኖ፣ 450 ኢልኩም ሰዲድኩምለይ ዘለኹም 460 ክሸጠልኩም እየ ዝሓሰረ ኢሉ ይመልሰልካ። ዋ እቲ ካልእ ኩሉ ተቐቢልዎ እሞ ካውንተር ኦፈር ገይሩልና። ሶ ስቲል እንተዘይፀሊእካያ ካልኣይ ግዜ ሳልሳይ ግዜ ኖ 5,000 ቀኒስካ ስደዳ። But it's okay። እዚ ክብል ከለኹ ግን ከባቢኻ ኣስተውህል። ክንደይ ይኾኑ እዮም ምሳኻ ኦፈር ዝገብሩ ዘለዉ? ክንደይ ይኾኑ እዮም ነታ ገዛ ክገዝእዋ ደልዩ ዘለዉ? ክንደይ ኣገራ ኣብ ዕዳጋ መፅናዕቲ ክህልወካ ኣሎ። እንድሕር ነዚ ክትቃጣቐጥ ግዜ ወሲድካ እንድሕር ምሳኻ ሰለስተ ኣርባዕተ መፅልዮም ግን you gonna be behind, my friend። ወረስ ኣብዚ ሕጂ ዘሎስ ንክገርመኩም ከምዚ ህንካን ሃባን እውን የለን። ዳርጋ ወሲካ እዩ ን5,000 6,000 እዩ ዘሎ ስቲል ክሳብ ሕጂ ብዙሕ እኳ እንተዘይኮነ። ስለዚ ተጠንቀቕ ኣብዚአን ማለት እዩ። እምበር በዚአን ሰለስተ ኢኻ ትረኽበን ተን መልሲ። ወዲእካ ቦታ ኣፈቲኻያ ሓቲትካዮ ተመሊሱልካ ኦፈር ክትገብር ከለኻ እታ ፐርቸስ ኣግሪመንት እታ ናይ ስምምዕ መግዝኢ ወረቐት ፅሕፍቲ 7 ፔጅ 17 18 whatever it is ንሳ ፈሪምካ ንስኻ ምስኣ ኤርነስት ማኒ ወይ ከዓ ዕርቡን ክፍሊት ቸካ ወይ ከዓ ካሸር ቸካ ፅሒፍካ ከይድካ ሂብካዮ እንተተቐቢልዎን ትገዛ። ሪጀክት ተገይርዋ ዋይ ሪጀክት ገይርዋ ተመሊስካ ተዋህድ። ካውንተር ኦፈር ተገይሩካ ከዓ ነቲ ካውንተር ኦፈር ትምልስ ማለት እዩ። ሶ እዚ ኩሉ ከይድና ነዛ ሎማዓንትስ ንብል ክንሓልፋ ኢና። Accept the offer ተቐቢሉካ እቲ ኦፈር። My goodness ዕድል ጌርካ። You gonna buy a home። ዘን ናበይና ክንመፅእ ሽዑ ኮንተንጀንሲ ዝብል ክንመሃር ኢና። ኦኬ ኣብኡ ኦረዲ ተፃሒፉ እንዲ ኣቲ ዘሎ እንታይ እዩ እቲ ኮንተንጀንሲ? ንዘይተሓሰበ ፍፃመታት ማለት እዩ። ብትግርኛ ቃል ብቃሉ ክንዛረቦ ከለና ንዘይተሓሰበ ፍፃመታት ንዓኻሲ ነታ ገዛ ኣብ መንጎ ቢዝነስ ትኹን ገዛ ትኹን መሬት ትኹን ሪል ስቴት ትኹን ኤኒቲንግ ኣብ መንጎ እንዳገዛእካያ እንዳኸድካ ከለኻ ብዘይ ገለ ነገር ሞሊቕካ ትወፅኣሉ ምኽንያት ማለት እዩ። ብሰንኪ እዚ ኣብቲ ፅሑፍካ ምስ ኣእተኻዮ ኣብቲ ኮንተንጀንሲ ከተእትወኻ ኣነ እዚ እዚ ነገር እንድሕር ኣጋጢምኒ ካብዚ ዘሎ ስምምዕ ክወፅእ እየ። ምክንያቱ ክልቲኻ ስለ ዝፈረምካ እታ ስምምዕ እንተተገይራ እታ ኣብኣ ዘላ ፅሕፍቲ እንድሕር ንክልቲኻ ኣረዳዲኣትካ ጥራሕ ኢኻ ትቕፅል ምስኣ። እምበር ሓንሳብ እንድሕር ፈሪምካ ክትገዝኣ ነታ ገዛ ወይ እውን ንሱ እንድሕር ተፈሪሙ እሱርኻ ወይ ብኮንተንጀንሲ ጌርካ ክትወፅእ ኣለካ። ኣብኡ ክምህረኩም እየ ድሓን ክንበፅሖ ኢና ድሓን። ወይ ከዓ ባዕሉ ይፈልጥ እቲ ዕርቡን ዝኸፈልክዎ 20,000 ድዩ ዓሰርተ ገለ ሽሕ ኢልካ ከዓ ክትወፅእ ኢኻ ማለት እዩ። እንታይ ማለት እዩ ኮንተንጀንሲ? ኣበይ ኢኻ ኣቲ ዘሎ? ኣብታ ፐርቸስ ኣግሪመንት። እንታይ እንታይ ዓይነታት እዮም ኮንተንጀንሲ ዘለዉ? ሓደ ኣብ ናይ ሆም ኢንስፔክሽን ኮንተንጀንሲ ኣሎ። What does that mean? ደስ በለ ኣብ ናይ ሆም ኢንስፔክሽን ኮንተንጀንሲ ንኣብነት ኢንስፔክተርስ ሰለስተ ይኾኑ ከተዳልኡኻ። እሶም ባዕሎም ክቡኻ እዮም ብሮከርስ። ባዕልኻ ገንዘብ ክትከፍሎም ኢኻ። ውሕዳ ማእቲ። በዚ ኣጋጣሚ ገዛ ክትገዝኡ እንድሕር ኣብዚ ዓዲ ሊኹም መምህር ካሕሳይ እንድሕር ኣቲንኩሞ ኣብዚ ኢንስፔክትን ዲስካውንት ከም ዝገብረልኩም እዩ ነጊርና። So ካብ ሓበሻ ኤዱኬሽን ይመፅእ ጥራይ ብልዎ። He's gonna give you some big discount. So ኣብኡ ከይድካ እቶም ሰባት ኢንስፔክት ክገብርዋ ከለዉ፣ ክፍትሽዋ ከለዉ፣ ኩነታት ጥዕና ኮንዲሽን ናይታ ገዛ ከባቢ ሰለስተ ድዮም ገለ ምስኦም ክትከይድ ትኽእል ኢኻ። ንስኻን ብሮከርካን ነታ ገዛ ኩላ from A to Z፣ ካብ ቁፅሪ 1 ስጋብ ቁፅሪ 100 ድረክ from A to Z ንሳ ትጥዕም ይፍትሽዋ። ኤሌክትሪካል ናታ እንታይ ይመስል፣ እቲ ናታ ሰወር እንታይ ይመስል፣ እቲ ፋውንዴሽን ናታ ውሽጢ ዘሎ ኣንደርግራውንድ እንታይ ይመስል፣ ሩፍ ናታ እንታይ ይመስል፣ ብሙሉኡ እዚ ገዛ ብሙሉኡ እንታይ ይመስል፣ ብሙሉእ እዮም ኔል ዝገብርዋ። ብጣዕሚ እዮም ዝቐልዕዋ። ምክንያቱ ንስኻ ኢኻ ሃየር ትገብሮም፣ ንስኻ ኢኻ ገንዘብ ትኸፍሎም፣ 500፣ 600፣ 700፣ whatever it is, depend። ባዕልኻ ስለ ትኸፍሎም፣ ንስኻ ስለ ትኸፍሎም ገንዘብ ባዕሎም ፅቡቅ ገይሮም እዮም ኢንስፔክት ዝገብርዋ። ክሳብ 40 50 ክኾን ፔጅ ምስ ስእሉን ምስ ገለን የምፅልካ። Here you go. ኢንስፔክት ምስ ሃበካ ብሮከርካ ኣሎ ናብቲ ዋና ሸይጥ ዘሎ ብሮከር ናቱ ማለት ቴክኒካሊ ናብኡ ኢሜል ማለት ይዘራረብ። ሄይ እዚ ሽግር ኣለዋ፣ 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 መዓት ሽግራት ይክመፅእ። ደን ከመይ ጌርና ሃንድል ክንገብሮ? ኣብዚ ኮንተንጀንሲ ኢኻ ኣቲኻ ዘለካ፣ ፀገም ኣይኮነን። ሰለስተ ነገር ሃንድል ኣለካ። ወይ ለሰይ ኩሉ እቲ ሽግር ተደማሚሩ ላይክ 50,000 ኮስት ይገብረካ ንበሎ። 50,000 እኳ ቱ ማች፣ እሱ ኮመርሻል እዩ። ላይክ 10,000 ንበሎ፣ 10,000 ኮስት ይገብረካ ንበሎ። ደን ነቲ ብሮከርስ እቲ ገንዘብ ካበይ ተምፅኦ ንዝብል እቶም ኢንስፔክት ዝግቡ ክቡኻ ክእሉ እዮም። ላይክ ክንዲዚ መዕርያ ክንደይ ክኸውን ትብሎ፣ ክንዲዚ ክኸውን፣ ክንዲዚ ትደማምርካ ናምበር ትህብካ ንስኻ። ብሮከርካ እውን they know that፣ ስማርት ኤክስፐርት እዮም። Don't worry about it። ብኡ ስለ ዝሓለፉ ዘንስዕ ከይድካ ሄይ ናይ 10,000 ይኸውን ወፃኢታት ከልያ እዛ ገዛ ቅድሚ ምግዛእና። ምክንያቱ ባንኪ ኣፕሪዛል እውን ዝሓትዎ ክኸውን ይኽእሉ እዮም። ገሊኡ ነገርስ ብሕልፊ ኣፕሪዝ ዘይሕልፎም ክህሉ ይኽእል እዩ። ሶ እንታይ ይሓይሽ? ከተዕርይዎ ዶ፣ ክረዲት ዶ ክትቡና፣ ዋላስ ኣብቲ ዋጋ ከተጉድሉልና? ሰለስተ ነገር ኣለካ መስራሕ። ኣበይና ኢኻ ትመርፅ ዘይኮነ ንሶም ኣብ ዝመርፅዎ ንስኻን ብሮከርካን ኩልኻ ትመርፆ ኢኻ ትሰማማዕ። ትሚ እንታይ ትመርፅ ደስ በለ። ሜጀር እንተዘይኮይኑ፣ ዓብይ ነገር እንተዘይኮይኑ ገንዘብ ከጉድል እየ ዝመርፅ ኣነ። ምክንያቱ 450 ዝብልዋ ፕራይስ ናይ 20,000 መዐረይ እንድሕር ኮይኑ 430 ይሸጡለይ እታ ገዛ። ነተን 20,000 እተን ኣብኡ ዘለዋ ምትዕርራይ ምስ ኣብነት ገምጋም ምስ ገበርና እንታይ ኢለ ክምህር ከሎ ኩሉ ሻዕ ሃንዲማን እንድሕር ኮንካ መጀመርያ ገዛ እንድሕር ኮይና ከይድካ 6 ወርሒ ተማሂርካ፣ 3 ወርሒ ተማሂርካ ብ5,000 3 ወርሒ ትመሃር ትኽእል። ስለዚ ነተን 20,000 ባዕልኻ ሴቭ ክትገብረን ትኽእል። 15,000 ሴቭ ጌርካ ኣለኻ፣ ኢድ ኣጥሪኻ ኣለኻ፣ ማዕቢልካ ኣለኻ፣ በርቲዕካ ኣለኻ። ዩቱብ ኢንተርነት ጌርካ ክትዕርዮ ትኽእል ሜጀር ተዘይኮይኑ። ከምኡ እንተኮይኑ ከዓ ትፈልጦም ኣዕሩኽትኻ ድዮም ብሕስር ዝበለ ዋጋ ከዓ ባዕልኻ ወይ እቲ ብሮከርን ክሕግዘካ ክእል ክትዕርዮ ትኽእል። ከምኡ እንተኮይኑ ከዓ ዘይከተዕርዮም ትኽእል ኢኻ፣ ኣፀራሪኻ ጥራሕ ክትከይድ ትኽእል። ኣይድድ ኣነ መጀመርያ ገዛ ክገዝእ ከለኹ ከምኡ ገለ ገለ ጌርና ኖ ኣይዕረኽዎን፣ ኣፅርየ ጥራሕ ኣትየ ሜክሲካን ገይረ ናእቲን ኣዕሪና ኢና ንፍለጠ። ስለዚ ሜጀር እንድሕር ኮይኑ let's say ፋውንዴሽን ክራክ ተልዎ፣ ምንቃዕ ድዩ ካልእ ካልእ ድዩ ሩፍ ድዩ ካልእ ካልእ ተልዎ ይሓፍቱ ክዕርይዎ ኣለዎም። ምክንያቱ ኣብ ባንክ እውን ኣፕሪዛል ዘይክሕልፍዎ ክእሉ እዮም። ክሕልፍዎ ዝኽእሉ እንድሕር ኮይኖም ባንክ ኣፕሪዛል ግን ገንዘብ ፍቶ ዲዳክት እታ ገንዘብ ክትጎድለልካ እያ፣ ኣብ ፔይመንትካ ክትጎድል እያ፣ ዋጋ ናይታ ገዛኻ ክትጎድል እያ፣ ድሕሩ ኣብ ቫሊኻ ክትቅየር እያ፣ ኣብ መፃኢኻ ኣለካ ዳውን ፔይመንትካ ክጎድል፣ ኩሉ እዩ ክጎድል ማለት። ወል ክሬዲት ክብሉካ ክእሉ እዮም። ክሬዲት ከዓ እቲ ገንዘብ ኣነ ክሎዚን ክንዲ ዝዓፁ ንሶም ከዓ ባዕሎም ክንዓፅወልካ ኢና ክብሉካ። ኦልሞስት ዘ ሴም እያ ምስታ ናይ ሮዲስ ምጉዳል ፕራይስ ማለት እዩ። ክሬዲት ከዓ ኣብኡ ከዓ ክኣትዉ ክእሉ፣ ኣብኡ ከዓ ክገብሩልካ ክእሉ። That's good too። ካልእ ከነዕርዮ ኢና እንተኢሎምካ ግን ኦኬ ኣዕርይዎ። ደን ኢንስፔክተር ከዓ ምፅኻ ከዓ እንደገና ከዓ ኢንስፔክት ክትገብራ ከዓ ምስ ኣዕረይዋ ደደይ ፊክስ ከምታ ትደልያ። ሶ እዚ ኮንተንጀንሲ እንድሕር እንተዘይዕርዮሞ፣ ኣብዚ እንተዘይተሰማሚዖምኻ፣ ኣብዚ ኩሉ ነገር ንብሎ ዘለና ሕራይ እንተዘይሎምኻ ክትወፅእ ትኽእል ኢኻ ምስተን ኤርነስት ማንካ ምስተን ዕርቡንካ ዝኸፈልካ ትወፅእ። So yeah, inspector ተጠንቀቕ ብለላ። I know, he's right. This guy is the most important. ምስኦም ኪዱ፣ ገሊኦም ኮለል ኮለል ኢሎም እዮም ዝኸዱ። Okay, yeah, I like it. Thank you. So ብጣዕሚ ተጠንቀቑ። ካልእ ከውፃእካ ዝኽእል sale of prior home business contingency ዝበሃል ኣሎ። ማለት እንታይ እዩ ዝብል ዘለኹ እዚ ቁፅሪ 2፣ ኣብዚ እየ ዝኸይ ዘለኹ ኣሕዋት። እዚኣ ቁፅሪ 2 ማለት እዩ። ነለኩም ማውዘይ ትሪእዎ ዘለኹም። Let's say ገዛ ካልእ ይሃልወካ። ኣነ ትብሎ ነዛ ገዛኻ ገዛ እንድሕር ኮይነ እታ ገዛ እዚኣ ምስ ተሸጠት እያ። So ኣሲርካ ተኣሳሲርካ ኣለኻ። ኣነ እዛ ገዛ እዚኣ ክሸየጥ እያ፣ ንሳ ምስ ሸጠት ናታ ሽያጥ ዝመፃኒ ገንዘብ እየ ነዛ ገዛ down payment ዝገብሮ። Contingency ኣለካ። Somehow እቲኣ ቀዳመይቲ ገዛኻ ምሻጥ እንድሕር ገለ ኮይና ኣብያትካ ተዘይሸይጣ፣ somehow እንድሕር ኣጋጢምዋ ነቲኣ ዝመፅእ ክትገዝእ ኣይትኽእል። ልክዕ ኣብ ቢዝነስ እውን ከምኡ ክትገብር ኣለካ። ምክንያቱ ንስኻሲ okay እቲኣ እንተዘይተሸይጣ ነዚኣ ክትገዝኣ push ክገብሩኻ ክኽእሉ እዮም። ዓቕሚ እንተሊካ፣ ገንዘብ እንተሊካ፣ ካልእ ካልእ ማለት ግን ምስ attached ተኮይኑ ግን make sure እዚ ምትእስሳር ክህልዎ። እዚ ኣብ ቢዝነስ ብጣዕሚ ተጠንቀቕሉ ኣሕዋት። ብሕልፊ ናይ license ዝምልከት፣ ኣነ እዛ መሬት እዚኣ ክገዝኣ እንድሕር ኮይነ እዛ license እዚኣ፣ ናይ ኣልኮሆል license እዚኣ፣ ናይ liquor license እዚኣ city state approved ምስ በሉኒ እዮም እዛ መሬት ክገዝኣ። Process ብሓንሳብ ይኩሉ ዝኸይድ። License approve ሎ መዓልቲ ምስ ረኸብካ ፅባሕ close ትገብር። ኣብ ስምዕካ ኣብቲ purchase agreement ኣብኡ ተእትዎ። This is contingency. License ብገለ ብገለ ተዳንግዩ እታ closing ከዓ ክትድንጉ ኣለዋ። ምክንያቱ ጥርሑ መሬት ስእልካ ንማንም ኢልካ ክትገዝኦ የብልካ። እንተ ዕላማኻ ነቲ run ክትገብሮ ደሊኻ ዘለካ ቢዝነስ ምስኡ ክትኣስር ኣሎ። Careful, that is the most important. ብዙሕ ሰብ ኣብ ኣሉ ዝገብር እዚ ከዓ ከውፃእካ ክእል። ሳልሳይ appraisal contingency። እንታይ ማለት እዩ appraisal contingency? ደስ በለ፣ let's say ባንኪ ናይ ባዕሎም professional ክኢላ ሰብ ይሰድዮም። እቲ ናይ ባዕሎም ክኢላ ዝሰድዎ ሰብ ነታ ገዛ appraise ገብራ እዩ። Appraise ክብል ማለት ዋጋ ናይታ ገዛ ሲ በቲ ሰብኣይ ሓቲትዎ ዘሎ ብትኽክል ሓቂ ድዩ? ብከምኡ ድዮም ባንኪ loan ክቡኻ፣ ዕዳ ክቡኻ እያ ማለት እዩ። ስለዚ እንታይ እዩ ዝገብር ዘሎ እቲ professional ንብሎ ብባንኪ ተላኢኹ ዝመፅእ ክኢላ appraisals? ነቲ area፣ ነቲ CAM፣ ነቲ ፅፍሒ ናትካ፣ square feet ካ፣ ኩሉ survey ናትካ ገይሩ ምስቲ ከባቢ ክንደይ ገዛ ከምዚኣ ክንዲ ዝኽፍሊ፣ ክንዲዚ ዓመተ ምህረት ተሃኒፃ፣ ክንዲ square feet ዘለዋ፣ ኣብዚ ገዛ ክንዲ ዝተሸጣ፣ ኣብዚ ክንዲ ዝተሸጣ፣ ኣብዚ ክንዲ ዝተሸጣ፣ እዚኣ ከማ፣ እዚ ኩሉ ህንካን ሃባን ምጉዳል ምድማር ዘለዎ number ናብቲ መሸጢ እቲ ሰብኣይ እቲ ዋና ኣቕሪቦ ዘሎ ናብኡ ይመፅእ ኮይኑ 450 እቲ ሰብኣይ ምስ ኣውፅኣ እቲ ናይ ባንኪ appraisal ዝመፅእ ሰብ ክኢላ 420 ጥራሕ ዋጋ ክትከውን ዘለዋ እንተኢሉካ ትወፅእ ትኽእል ኢኻ። Contingency ኻ እዚ ዋል ባንኪ ኢሎምኻ እዮም 420 ጥራሕ ኢና ንኸፍለካ ኢሎምኻ። ዋል ክትገዛእ ዶ ትኽእል ኢኻ? Yes። ብኸመይ? እተን ፍልልይ ዘለዋ 30,000 cash ከፊልካ ክትገዝኣ ትኽእል ኢኻ እንተፈቲኻ እያ። ሓደ እንታይ ደኣ ጸሎት ግበር። ንሶም 450 ኢሎም፣ ባንኪ ግን እዚ 500,000 appraise ገና ክብለካ ደስ ይብለካ። ክንደይ ገንዘብ ጌርካ ኣለካ ብድቁስ ካብ ብኾፍካ with 1 hours, with 1 days? 50K፣ 50,000። Boom፣ መክሰብ፣ profit። That's wedge deals ይበሃል ኣሎ ኣብ real estate። ሓደ ሓደ ግዜ ክምህረኩም ኢና። This is wedge deals ይበሃል። Good job። መፅኦም ባንኪ 500,000 ሽየጥ እንተኢሎምኻ ንስኻ ግን ብ400 እንድሕር ትገዝኣ ኣሊኻ፣ yeah, you profit 50K income ጌርካ ኣለኻ ማለት እዩ። Contingency እዚ ከውፃእካን ከእትወካን ዝኽእል ነጥብታት ማለት እዩ። Yeah, home owner insurance contingency ኣሎ ማለት ገለ insurance, it's kind of somehow insurance ክኣብዩኻ ክእል እዮም። Some ብዙሕ claims ገለ መለ ከሎ ክፀንሓ ክእል እዩ ነታ ገዛ። ኢንሹራንሳት ብዙሕ እንድሕር ኣብዮምኻ ሽግር እንድሕር ረኺብካ ከውፃእካ ይኽእል እዩ። ነዚ ብምንታይ ትፈትሖ ተልኩም ናይ ኢንሹራንስ ሽግር ኣሎ። ምክንያቱ ኣብታ ገዛ ክትነብር እንድሕር ኮንካ እቲ ኢንሹራንስ እንታይ ኮይኖም እዮም ዝኣብዩኻ? ብዙሕ claims ወይ ባርዕስ ሰረቕቲ ተኸባብዓት ነገራት እንድሕር ኣለዎ ኮይኑ ነቲ ገዛ ዘይክደልዎ ኮይኖም ገንዘቦም ኩሉ ሻዕ ይኸስሩ እንድሕር ኮይኖም ምስባር ገለገለ ተልዮ ማለት እዩ። ስለዚ ክኣብዩኻ ክእል እዮም። ኢንሹራንስ approved ካይበሉካ closing ኣይትኸይድና፣ ተዓፂ ትኽእልና። So another contingency ከውፃካ ይኽእል እዩ ብዘይካ ተዕርቡ ካይከፈልካ ማለት እዩ። ካልእ title contingency ዝበሃል ኣሎ። Somehow ኣብቲ ናይ title contingency ከዓ እንታይ እዩ? Some liens ኣሎ፣ lien holders። ስቕልካ እቲ ቅድሚ ኣነበረ ገዛሲ ንዓ ኮላትሮ ንዓ ኣትሒዙ ስቕ ዕዳ ልቓሕ ገለመለ ስቕ ኮታስ መዓት ብልሽት ዝገብር ሰብ ክኸውን ይኽእል እዩ። ክሊር ዘይኮነ ኣብቲ ክሎዚንግ ክህልወካ እውን ንፁር ዘይክኸውን ከጋጥመካ ይኽእል። እቶም ናይ ታይትል ካምፓኒ፣ እቶም ናይ ክሎዚንግ ዝገብሩልካ ዘይክንፅርሎም ይኽእል እዩ። ዋና ናይ ክልተ ናይ ስድራ ቤት ናይ ገለ ናይ ገለ ክትከውን ትኽእል እያ እታ ገዛ። እቲ ሓደ ክሸጣ ዘይክእል ኮታስ there is a lot ምስኡ ዝተኣሰር ማለት እዩ። No፣ እዚኣ ክሎዝ ክትኮን ኣይትኽእልን እያ። በቃ we have this difficult። ኮርት ኸይዱ፣ ኮርት ኸይድኩም ክሊር ከምፅዎ ገለገለ ክሕዘካ ክእል እዚ ጉዳይ እዚ ማለት እዩ። Then ኣብ ኮርት ክትከይዳ፣ ኮርት ንባዕሉ ሚኒማም 6 ወርሒ ካልእ ክወስደላ እዩ። So don't hang up። ንስኻ ገንዘብካን ገለኻን ዘትሕዘ የብልካን። ኮንቲንጀንሲ፣ ቡም፣ ኣውት ኢልኻ ኣውት። ካልእ ያ ሞርጌጅ ኮንቲንጀንሲ እኳ ዝብል ኢልና ኢና already። So this is ማለት ኣላ እዚ ፓርት ኦፍ ሰሪቐ እንድየ ዘምፃልኩም ዘለኹ። ካብቶም መምህር ንሕና ገንዘብ እንዳኸፈልናስ እንድሕር እቲ ፓወርፖይንትና ኣምፂኻ ትምህሮ እንድሕር ኮንካ ደኣ ገለ ኢሎም ካየብሉኻ ይሓርቁኻ። Welcome to Educate with ሓበሻ ኤዱኬሽን። 1 ሰዓት ስለ ዝገበርና ከኣኽልና እምበር እዚ ምሂርና ኢና፣ ንምህሮ ኢና፣ ክንደይ ግዜ ምሂርና ኢና ኣሕዋት። Welcome። እቶም ክትመሃሩ ትደልዩ ሕጂ እውን ናይ መዝገባ ከነውፅእ ኢና። So yeah, this is all what we have for today። 1 ሰዓት ጌርና ኣለና። Get prepared, Trump is coming። ሓበሻ ኤዱኬሽን ከዓ ብኩሉ መልክዕ እንዳዓበና ክንመፅእ ኢና። What benefit we gonna get ኣብዚ፣ how we gonna handle ማለት እዩ። Alright, thank you። Alright, what is LSN? LSN ኣነ ንስኻ ክትዕ ከድልየና ይፅንሓኒ። I didn't trust what the hell. Okay. I don't know ማለት I don't know። ሓወይ ናተይ ኣብ ስዊስ ኮይነ ኣብ ኢንግላንድ ገዛ ክገዝእ ትኽእሎ ዶ? I don't know ብዛዕባ ስዊስ፣ ግን ኣብ ኣሜሪካ ክትገዝእ ትኽእል ኢኻ። That's all I know። ኣብ ዝኾነ ሃሉ፣ ኣብ ዝኾነ ዓዲ ሃሉ ሚኒማም like 25% down payment ክትሕተት ትኽእል። ናብ ኣሜሪካ መፂኻ ክትገዝእ ትኽእል ኢኻ። I don't know ኣብ ናይ ስዊስ። ኣነ ብኣሜሪካ እየ ዝነብር፣ ይቕረታ። So ኣብ ስዊስ ኮንካ ኣብ ኢንግላንድ ገዛ ምግዛእ ግን I have no idea, I'm sorry። So yes፣ ኣብ ኣሜሪካ ደልዩ ግን ያ ብጣዕሚ ኢንቨስት እውን ክትገብሩ ትኽእሉ፣ ወረቃቅትኩም እውን ከምፃልኩም ዝኽእል መንገዲ ኣሎ ማለት። Give me proof about the product። I'll get you, Alison, next time. Let's talk next time. Okay. Please ይገር ትግርኛ ይኹን ትግርኛ ተዛረብ። እዚ ሓሲብካ መሓይሾ ኣነ ሄደግ እንዳገበረለይ እዩ። እዚ ሕውስውስ ኣቢልካዮ ምዝራብ። This is not English class. I know. All right. Sorry. I feel bad, my brother. Okay. I know. እንታይ ዓይነት ትግርኛ ኣኮታ ትግርኛ እንታይ ኢና ክንብሎ ዘለና ማለት እዩ? Okay። ብኸመይ እስኪ ክትርድዋ ትኽእሉ? ሕጂ ነዚኣ ኮንቲንጀንሲ ኣብኣ የላን፣ ኣብታ ፅሕፍቲ የላን። ኢንስፔክተር ከዓ እንታይ ኢንስፔክተር ኢልካሲ ያ ናይ ሕማመ እያ ከተረድአና ባ ገለገለስ። Anyway ይገልፆ ስለ ዘለኹ። Thank you. By the way, thank you. I like it. I know. I am sorry. ብዙሓትኩም ኮምፕሌን ትገብሩ። ብጣዕሚ እቲ ዝበለፀ እንዳመሓየሽኮ የመሓይሽ ኣለኹ። ይቕረታ እሳስ ይቕበላ እየ፣ ፀገም ኣይኮን። Alright, thanks guys። ያ ምሳኻ ክንመሃር እንደለና ትብሉ ዘለኹም እውን ያ መዝገባ ክንጅምር ኢና። ኦልሬዲ እቲ ሓደ ብሎክ ጌርና ዓፂና ኢና ዘለና፣ ክንጅምር ኢና። Thank you, thank you, thank you very. Okay. Alright guys, I will see you ኣብ ፅባሕ ዘሎ ክላስና። Bye bye.